حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الأهوات قراك ما يتكالو لهم يلن شويت عرر وديلو نامرو خينات شرحخان قنايكان جهنب سختت مران ملس أبزناهنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عرو سليع قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله ياكل تبلا الله مريت ياكل حريت ود حريت قلنا نبحري قلنا نمدري قدام زحدركا رديدو كبهري إنك إيدا يحزو إيدك محبني حادنت مزمورنا بحد نغني حادنت مزمورنا بحد نغني سلام تختاتلتي نايزي channel كما يتخونون صبوك تكونون ناي وترو تمنيتنا يوم لومو ونكم وترو نخلو زيناتاتنا عالم فتشنا غرغيرنا أقداس نتجلو وميزبالنا يم حبريتاتات ناباخم حزنا يم قريبنا لنا بعالم درجة زخيات زلو زيناتات بفلاي دما السلالفانا عالمنا قلتفي قيارالو كل زلو من ريو سفع زخونة انتنا نفسه كفارس تمسير تاركب زلوي بعالم درجة هنجمرينا أبزو بانا دما بفلاي إثيوبياوين أنصار إرترا تزاربو زلو دارغا وقعوي كوينات كوجوز دلي زلو سلمتاي كوجو خمس دلي زلو المغنيات يبزب زلو نتصور زخونه زربايم كا زرب زلو تم أبي بقرب از فلطوم كادرتات ونيوم زيوم شوف أزنتاي ترجم كله يمكن رينا أمريكا خي أبزوان زي exactly أنت عينت شفتنا قبرت مزالا جبتي حال أقدس زخونه قعزو تجبر الله نعون كرينا بكل ما أزلنا رانا كيدنا مسايد صنعهم لايك جبرو سبورت جبرو أمودة هذا منا إيرترا لنا جتا شور داون زعبا إيرترا نسور زخونه زربات زاري بلو بجكا تحشوية أنا تقرأي مالتي so where do we start مجمريا بيو إن كن جمرينا مغنياتو علمنا ملو مرقتناتهم حجوني نسر سلازلو بزن جمر The United Nations General Assembly has adopted a resolution demanding that Israel end what the Assembly calls its unlawful presence in the occupied Palestinian territory within 12 months. Israel has denounced the UN resolution demanding that it end its Israel has denounced the resolution that demands it ends its occupation as, quote, cynical. Al Jazeera أب United Nations أب General Assembly هذا عبي بزعباتي ويست بانك بحال كفالنا فلسطين إسرائيلويان بزي حقي كاب عالم لخاوي حق وصاي ابزي مريتهم سفيرهم زلو نعم زملكت حد امامي وي ريزولوشن تغير نيرو هاغرا دما دمصن يبن ابت دمسي ኢትዮጵያን ኤርትራን ከምኡውን ግብፂ ኣብቲ ዞባና ዘሎ ሃገራት እቲ ዝሃብዎ ድምፂ ምልክት ናይቲ ኣላይመንት ናቶም መን ምስ መን ከም ዘሎ ሓደ ስእሊ ክበና እዩ ንሱ ጥራይ ግን ኣይኮነን ጉዳይ ናይ እስራኤል ኣብዚ እዋን እዚ ናብ ዝለዓለ ጥርዚ ናይቲ ዞባ ከይዱ ከም ዘሎ ክንሪኦ ኢና ብክልተ መንገዲ ከሪአኩም እየ እዚ ከምዚ ኢሉና እዚ ድምፂ ዝናተዋህበ ከሎ እስራኤል ዝገበረቶ ኩነታት ድማ ክንሪኦ ኢና ነዚ ኩሉ ኣተሓሒዘ ክሪኦ ስለ ዝኾንኩ ኦኬ መጀመርያ ኣብ ዩኤን እዚ ይግበር ኣሎ ንብል ኣለና ናይ ዩኤን ኣካይዳ እናተኸደ ከሎ ኣብ እስራኤል ኣብ ሊባኖስ ዘጋጠመ ኩነታት ድማ ራእዩ እዚ Lebanese state media are reporting that several people have been killed and many more injured in fresh explosions of communication devices. Now, this time, walkie-talkies used by the Hezbollah military. So, እዚ ንሪኦ ዘለና ዜና እቲ ሓበሬታ ክንሪኦኩም ስለዚ ይፍቅሩ ለይ ዘለው ብሓፈሻ ኣብ ዝተፈላለየ መድረክ ዘጋጠመ ኢና እንታይ ኢና ክንርኢ መጀመርያ ነቲ ዝኾነ ዘጋጥም ዘሎ ኩነታት ንከነሪአኩም ፀገም ይፈጥሩ ለይ ስለ ዘለዎ ኣብዚ ቻነል ከሪአኩም ኣይክእልኒ እቲ ኢንሲደንት but
بليبانوس بحال هاجر حزب الله أبت دبوا كفال ناي ليبانوس كم زلوين نفلت سلازي أبت ليبانوس إسرائيل بزتراغا من قدي بتكنولوجي جيرا زجبرتو هذا سرحيت نتوم اوبراتيفز ወይ ካ ሰራዊት ናይ ሕዝብ الله ዝበሃሉ ንሳቶም ዝጥቀምሉ ሬዲ ሃሎ ወይ ውን ፔጀር ብሎ ሓበሬታ ዝለዋወጡሉ ሬዲ ሃሎ አቡ ተፈንጃሪ ኣብቲ ሊቲዩም ባተርናት ድያ ምንታይ ኢትዮም ኣብ ዝተወሰነ ግዜ ከም ዝትኮስን ከምኡውን መኪናታት ውን እና ተፈንጀረ ኣብ ልዕሊ ህዝቢ እዚ ጉዳይ እዚ ሕጂ أزار بارس خوين اللوك من عبد مجلس متاويس كان اسمعني أبزي. 20 people have been killed in Lebanon in the latest explosions involving communication devices belonging to Hezbollah militants. Ambassador Rami Mutada, Ambassador of Lebanon to the United Kingdom, is with us. Hello, Your Excellency. Thanks very much indeed for joining us on the programme. Saudi. So, እቲ ዲቫይስስ 17 ሳብ ጅሜቶም ከም ዘለዎ ይዝነገር ዘሎ እቲ ዲቫይስ መጀመርያ ኣብቲ ፔጀር ወይ ከም ዝሬዲ ሃለው ዓይነት ዝጥቀምሉ ዝነበሩ ንሱ ተፈንጂሩ ኣሽሓት ሰራዊት ናይቲ ሕዝብላይ ሒዞሞ ዝነበሩ ተፈንጂሩ ትጸገም ግን እዚኦም ሰባት እዚኣቶም ኣበይ ከም ዘለዎ አይፍለጡን እዮም ስለዚ ገሊኦም ኣብ ሱፐርማርኬት ከለው ገሊኦም ኣብ ምስድሮም ኮፍ ኢሎም ከለው ገሊኦም ምስ ህዝቢ ኮፍ ኢሎም ከለው እዩ ብዙሕ ሰብ ድማ ወላ እውን ህፃናት እውን ተኸቲሎም ኣለው እዚ ጉዳይ እዚ ኣብቲ ዞባ ሓደ ዓብዪ ኣርእስቲ ኮይኑሎ ጥራይ ዘይኮነስ ነተን ሃገራት ዓረብ መመሊሱ ኣንጻር ኣሜሪካ ኣንጻር እስራኤል ደው ከም ዝብላ ገይርዎን ኣሎ ኣብቲ ድምፂ ፅኒሕ ለኸሪየኩም እየ እሱ ጥራይ ግን ኣይኮነን ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ግብፂ ይቀንዩ ኣብቲ ግብፂ ዝነበረሉ ኩነታት ድማ ዝዘጋጥም ዘሎ ስለዚ ግብፂ ነዚ ኩነታት እዚ ትደፍኣላ ስዑድያ ትደፍኣላ ካልኦት ሓይልታት ኣንጻር እስራኤል ዝኸድዎ ዘለዎ ገዛ እስራኤል ትገብሮ ዘላ ኣንጻራ ደው ብልለው up to now UN ምርጫ ድማ ክንሪኤና ኤርትራ ድማ እንታይ Arabia's ambassador to the UK has warned that the Middle East is the closest it's been to regional war in 50 years. What's your view? Indeed, he's right. I think Israel managed to these recent days to reach a new ethical law through committing another war crime. This simultaneous and indiscriminate targeting of civilians, and it doesn't matter whether they're members of an armed group or civilians, amounts to a war crime according to the United Nations, because they did not have prior knowledge of the location of who was using these devices and of the surrounding of the devices, and yet. እንታይ ዝብል ዘሎ ዝኪላ ኣምባሳደር ናይ ሊባኖስ ዲዩ or someone it doesn't matter መን ምዃኑ እቲ ኮንሰፕት እቲ ሓበሬታ ዝያደ ዘገድስ እዚ ኣጋጢሙ ዘሎ ንባዕሉ ግብረ ሽበራዊ መጥቃዕቲ ተባሂሉ ዘሎ ስለምንታይ ወላ እኳ ንናይ ሓማስ ዕጡቃት ወተሃደራት ኣንጻር እስራኤል ዝቃለሱ ንሃርም ኣለና እንተበለት እስራኤል እቲ ሕቶ ግን እዞም ሰባት እዚኣቶም ኣብ መንጎ ሲቪል ከለው ልክዕ ከምቲ ሓደ ወተሃደር ናይ ሓማስ ኣሎ እናበሉ ቤት ትምህርታትን መስጊድን ናይ ቀዛ ዝሃርምዎ ዘሎ ተመሳሳሊ ሕጂ ድማ ምስ ሲቪል ሓዊስካ ክግበር ዝኽእል ንኩሉ በዓል ማማ ዝሃርም መጥቃዕቲ ስለ ዝኾነ ግብረ ሽበራ ዝበሃል ኮኸም እዩ ግብረ ሽበራውያን ኣብ ሓደ ቦታ መጥቃዕቲ ክገብሩ ከለው ፀላኣይና ኣብ ዘሎ እዮም ዝብሉ እቲ ፀገም ግን ሲቪላውያን ኣብኡ ዘለዉ ግዳይ ስለ ዝገብሩ እዮም ግብረ ሽበራ ዝበሃሉ ስለዚ እስራኤል ዝገበረቶ ድማ ግብረ ሽበራዊ መጥቃዕቲ ይበሃል ኣሎ እቲ ዞባ ድማ መመሊሱ አንጻርቲ እስራኤል ትኸዶ ዘላ ፖሊሲ ብፍላይ እስራኤል ምባል ከማን ገበን የብዝዋንስ አንጻርቲ ነታንያሁ ፕራይም ሚኒስተር ናይ እስራኤል ዝኸዶ ዘሎ ንሱ እንቶም ውሑዳት የማናይ ክንፊ ኣብቲ ስልጣን ዘሎ ዕድመ ስልጣኖም ኣብዚ ኩናትን ዕግርግርን ዝምርኮስ ንሳቶም ዝኸድዎ ዘሎ ኩነታት ነቲ ዞባ ኣብቲ ዝለዓለ ጥርዚ ናይ ኩናት ወይ እውን ቨርጅ ኦፍ ዎር ብሎ ጫፍ ናይ ኩናት ኣብፅሕዎ ከም ዘሎ ኣብ ዝሓለፈ 50 ዓመት ተራእዩ ዘይፍለጥ ደረጃ በፂሑ ከም ዘሎ ኣብ ሰባታት ዝነበረ ኩነታት ተመሊሱ ካብውን ላዕሊ እውን ሪስክ ዘለዎ ኩነታት ከም ዝኾነ እዩ ዝንገር ዘሎ ሕዝብላ ኣብዚ እዋን እዚ ሰፊሕ ዝኾነ ወተሃደራዊ ዓቕሚ ዘለዎ ምዃኑን ምዕቡር ሮኬታትን ሚሳይላትን ናይ ራሻ ናይ ኢራን ከምኡ ድማ ናይ ራሻ ቴክኖሎጂ እውን ተቐቢሉ ከም ዘሎ ዝነግር ሓበሬታ ኣሎ እቲ ኣፅዋር ሕዝብላ ዘለዎ ንእስራኤል ክስዕሮ ይኽእል እያ ይብልኒ እስራኤል ግን ሲሪየስ ዳሜጅ ከውርደላ ከም ዝኽእል እዩ ዝንገር ኦርስ ሕዝብላ ንባዕሉ كدم وي طالبانوس تبال حزب الله كسعر جاي سعر هذا منجسس اللي زي كنا كتزارب اللي تخلنيها ليبانوس جن عبء عنوات كوردا مخان فلوتيوم هناتو كم تقازا قينات زلا كما قبروين إسرائيل دم وكيناتي دليله باي ذا واي أبز حلفنا حماس أبوشت مريت إيران كم سقطل إسرائيل كم سقطل تونما إيران قبل ما تسكت تبيات بهالنيرة انتقنا إيران إسرائيل كوينات سلا تدل زلا بفلاي نتنياهو كويناتي دل سلازلو دليتاتو كسمرولي دليون تم بمبال تراي حزبو كتف ويم سبز كاب سلطان بمبال كان حرمينا ابز عملنا جن اين حرمنا بمبال كند منتاي تخاطخو مالو قبر ملسا بيوم مالو ازي كتش بس يولو سغاتي نتنياهو مخنياتو نا امريكا نفرت مراخو كويناتن قال نابتو زبا مصي نير انتاي غني بلو والله قال زي تقبرت خوينكا قال زي قاطم تخوين كن كيدنا مخنياتو
ወፃኢታት ናይ ዘን መራኸብ ኣዝዩ ክቡር ስለ ዝኾነ ካብዚ ቦታ እዚ ክንእለ ኢና ስለዚ ዝኾነ እንተሎ ቀልጢፍካ ንገረና ብልዎ ኣለዉ ውግእ እንተኮይኑ ጀምር ብልዎ ኣለዉ እዚ ዓይነቱ ኢንዳይረክትሊ ከምኡ ዓይነት መሰጅ መፅለይ ዝበሃል እዚ ሕጂ ዝገብሮ ስጉምቲ ድማ ሓደ ካብቲ ካብ እዩ ናይ መወዳእታ ካብዛ ርእሲ ከይወፃኹ ከሎ ኣብዚ ጠቕስዎን እዮም ግን ሓደ ለበዋ ሓደ ነገር በርሂልና ኣሎ ንዓለምና እንታይ በርሂልና ኣሎ ንዓለምና እዚ ኩሉ ኣብ ኢድና ዘሎ ስማርትፎን ኮምፒውተራት ዌፐናይዝድ ወይ ከዓ ኣፅዋር ክቕየር ከም ዝኽእል ኣንጻርና ባይ ዘ ወይ ሓማስ ነዚ ኩነታት እዚ ኣቐዲሙ ስለ ዝገበረ ቴሌፎናት ናይ ኣሜሪካ ወይ ቴክኖሎጂ ናይ ምዕራባዊ ዓለም ከም ዘይጥቀም ኢሎም ናይ ቻይና እዩ ዝጥቀም ፈርዲኹም ኣለኹም ናይ ቻይና እስራኤል ስለ ዘይተቋፀሩ ባይ ዘ ወይ እዚ ሕጂ እውን እዚ ፔጀርስ ኣብ ሃንጋር ዝፈረየ ናይ ሃንጋር ካምፓንያ ሰሪሓቶ ግን ኣብ ታይዋን እዩ ተሰሪሑ ዝበሃል ዘሎ ክንደይ ካምፓኒታት ሽግር ኣጋጢሞን ኣሎ ናይ ምዕራባዊ ዓለም ቴክኖሎጂ እስራኤል ዌፐናይዝ ክገብሮ ከም ትኽእል ስለ ዝፍለጥ ዘሎ መሊሱ ዓብ ፀገም ይፈጥረሎም ኣሎ በቲ ሃክ እናገበሩ ሓበሬታ ናይ ሰብ ከም ዝሰርቁ ክፍለጥ ከሎ ሕጂ ድማ እቲ ቴሌፎናት ናብ ኣፅዋር ክቕይርዎ ከም ዝኽእሉ እሞ ኣብ ሓደ ግዜ ንኣሽሓት ከጥቅዑ ከም ዝኽእሉ ንዓለምና ኣፍሊጦም ኣለዉ ህዝቢ ድማ ኣብዚ እዋን እዚ ዕድል በቢ ዝረኸበቶ ኣብ ናይ እስራኤል ናይ ቻይና ቴክኖሎጂ ክትሃድም ምዃና ፍሉጥ እዚ ሓደ ዓብይ ኣርእስቲ ኮይኑሎ ኣብ ኤክስ ብዙሓት ዓበይቲ ክኢላታት ቴክኖክራትስ እውን ብዛዕባ እዚ ፅሒፎም ኣለዉ ኦኬ ንመለስ ኣብቲ ናይ ኣንተቦ እዚ ናይ እስራኤል እዩ ንዞባና ብኸመይ ይፀልዎ let's go back here live from the United Nations. Kristen, we thought this was what was going to be keeping us busy yesterday and today. A number of countries have been speaking about this draft resolution. The vote has now happened. I'll be honest, our attention has been fully on what's going on in Lebanon. Can you just wrap this up for us? Tell us what this is about and what's happened. Okay. Yeah, so the resolution passed pretty overwhelmingly. 124 member states voted in favor. 14 against, that includes the United States, Israel, Hungary, and the Czech Republic, and 43 abstained, including close allies of the United States like the United Kingdom and Canada. But again... So, ኣብዚ እንታይ ንርኢ ኣለና እቲ ሬዞሉሽን ዝተገበረ ብዙሓት ሃገራት ከም ተሳተፋን 124 ናብኡ ከም ዘትመፃን ኣብዚኣ ንእሽተይ ፅብቕ ዝበለት ኣርቲክል እንተረኺበ ከርየኩም ክፍትን እየ ኣብዚ ብሰፊሑ ተዛሪቦምላ ነይሮም መስለኒ I'll give you a picture ንሳቶም ዝብልዎ ዘሎ ፅኒሕልና ክምለሶ ኢና ብፍላይ ወገን ኤርትራ ክንሪኦ ከለና ኣብዚ ንፁር ኮይኑ ክረአየና ስለ ዝኽእል ኦኬ እዚ እቲ ሬዞሉሽን ውፅኢት ናቱ ዝነበረ ውፅኢት ናይቲ ሬዞሉሽን ሃገራት ከመይ ኣድሚፀን እዚ ድማ ኣላይንመንት ናይቲ ፎርስስ ወይ እውን ኣሰላልፋ ናይ ሃገራት ብቐሊሉ ክርዳእና ይኽእል ብጀካ ኣሜሪካ ከምኡ ድማ ፓራጓይ ምስ ኣሜሪካ ብቐረባ ዝምድና ዘለዎን እስራኤል ሃንጋሪ ቼክ ሪፐብሊክ ኣርጀንቲና እዚኣተን እየንተን ቀንዲ ነቲ እማመ ዝነፀጎ ማለት እዩ እማመ ድማ እስራኤል ትገብሮ ዘላ ኣብ ዌስት ባንክ ጠጠው ክብል ከም ዘለዎ ብዘይ ሕጋዊ ካብ ዓለም ለኻዊ ሕጊ ወፃኢ ኣብ መሬት ናይ ፈለስጢን ኣትዮም ብሓይሊ ወሲዶም ኣብኡ ገዛውቶም ይሰርሑ ስለ ዘለዉ እዚ ጥሕሰት ናይ ዓለም ለኻዊ ሕጊ እዩ እስራኤል ድማ ገደብ ክወርዳ ክኽላሎ ከተቋርፆ ክትክላላ እዚ እውን እገዳ ክወርዳ ኣለዎ ዝብል እዩ ነይሩ ኣብዚ ኢትዮጵያ እንታይ ጌራ እንታይ ሽሙ ጌራ ኣብስቴንሽን ድምፂ ኣይሃበትን ብካልእ ዘረርባ ኢንተርናሽናል ሕጊ እናተጣሕሶ ከሎ ኢትዮጵያ ፀገም የብሉ ንእስራኤል ከተቆጥዕ ስለዘይትደሊ ፀገም የሉን ኢላ ንእስራኤልን ንኣሜሪካን ንምሕጓስ ኣብስቴንሽን ጌራ ኩለንተን ሃገራት ኣብስቴንሽን ዝገበራ ንኣሜሪካ ከቐይማ ዘይደለየን ወይ ንእስራኤል ከቐይማ ዘይደለየን እምበር ጌጋ ምዃኑ ይፈልጥ እዮም ኦኬ ቅድሚ ነዚ ምባለይ ንመለስ ኣብታ ኣርስቲ ቁርብትለይ መግለፂ ክበኩም ኤግዛክትሊ እንታይ እዩ እቲ ኣርስቲ ንስማዕ እዩ overwhelmingly 124 member states voted in favor 14 against, that includes the United States, Israel, Hungary, and the Czech Republic, and 43 abstained, including the United Kingdom and Canada. But again, 124 nations in favor, that includes big voting blocs like the Non-Aligned Movement and the Organization for Islamic Cooperation, among others. And as you said, this is a resolution that essentially builds on an advisory opinion given by the International Court of Justice calling Israel's expansion into the Palestinian territory since 1967 illegal. It calls the resolution calls on Israel to withdraw its troops from these occupied territories, to return control to the Palestinians, and to basically end its occupation. እዚ ትሪእዎ ዘለኹም ገዛውቲ ትሕቶ ኣብ መሬት ናይ ፈለስጢን በቲ ናይ ብናይ ዓለም ክልተ ስቴት ሶሉሽን ዝተሰማምዑሉ ኣብቲ መሬት እስራኤል ኣብቲ መሬት ፈለስጢማትዮም እስራኤላውያን ብሓይሊ ገዛውቶም ኣብኡ ሰሪሖም ነቶም ፈለስጢማውያን መሬቶም ይምጥልዎም ይሕድግዎም ከም ዘለዉ እዚ ብንጹር ኢንተርናሽናል ሕጊ ዝቕበል ሃገር ክቕበሎ ዝግባእ ጉዳይ እዩ ኢትዮጵያ ግን
ኖ ፀገም የብሉን ኢላ ወላ እኳ ኣይትቃወም እምበር ኣብስቴንሽን ማለት ሓደ ሩኡይ ግህሰት ናይ ሰብኣዊ ናይ ኢንተርናሽናል ሕጊ ከሎ ኦፍኮርስ ንባዕላሳ ኣብ መሬት ናይ ሶማልያ እያ ባሕሪ ክትወስድ ኣብ መሬት ናይ ኤርትራ ከይዳ ኣፍ ደገ ባሕሪ ናይ ኤርትራ መንጢላ ክትወስድ ትደሊ ሃገር ስለ ዝኾነት ኢትስ ቬሪ ኢዚ ምክንያቱ እቲ ኣካይዳ ናቶም ኣብዚ ከትሪዮ መን ከለዉ ኣብቲ ሓደ ኤርትራ ኣብሶሉትሊ ኢን ፌቨር እዚ እማመ እዚ ክትግበር ኣለዎ ኢላ ኤርትራ ምስ ካልኦት 124 ሃገራት ሕራይ ዝብል ድምፂ ክትብ ከላ ኩለን ሃገራት ዓረብ ስዑድያ ግብፂ ጅቡቲ ሶማልያ ሱዳን ብምሉእ እቲ ዞባና ከምኡውን የመን ኩሎም እዞም ሃገራት እዚኣቶም እንታይ ኢሎም ኣለዉ እስራኤል ስጉምቲ ክወሰደላ ይግባእ ከምኡውን ኢንተርናሽናል ICJ ዝበሃል ኢንተርናሽናል ኮርት ኦፍ ጃስቲስ ዝበሃል እውን ንሱ ብዝሃቦ መንገዲ እውን እዩ ነይሩ ስለዚ እዚ ኤርትራ ምስ ዝበዝሐ ዓለም ኣብቲ ፍትሓዊ መንገዲ ደው ክትብል ከላ ኢትዮጵያ ትርከበን ሃገራት ድማ ጓዓፀፅቲ ከምኡ ድማ ዓዲ እንግሊዝ ገለ መለተን ሞንጎ ጌም ክፃወታ ዝደልያ እቲ ኢንተርናሽናል ለው ንዓን ከጥዕም ከሎ ዘጣቅዓሉ ኣንፃርን ክኸውን ከሎ ኣንፃር ረብሓ እስራኤል ክኸውን ከሎ ግን መልሓሰን ኣፀቢቐን ክሃድማ ዝፍትና ማለት እዩ ስለዚ እዚ ክንርኢ ከለና ሓደ ንፁር ዝኾነ ኣላይመንት ወይ እውን ኣሰላልፋ ኢና ንርኢ ዘለና ፋይን ነዚኣ ስለምንታይ የምፃልኩም ኣለኹ እዚ እናተኻየደ ከሎ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ግብፂ ነይሩ ምስ ግብፂ ድማ ሓደ ውዑል ሓደ ዘረባ ተዘራሪቡ ኣሎ እዚ ድማ ነዚ ናይ ዞባና ብቐጥታ ዝትንክፍ እዩ ቅድሚ ናብኡ ግን ስለምንታይ እዚ ጉዳይ ከም ዓብ ኣርእስቲ ሚድያ ዘይዝረበሉ ቢካዝ ኣሜሪካ ዓፈና ናይ ሚድያ ብሰፊሑ ትሰርሓሉ ስለ ዘላ እንታይ ማለት እዩ ክልተ ሪፖርት ክበክመ start with this one first has snubbed America for its double standards. As the US pressures India on banning Russian media, New Delhi has reminded Washington that India can make decisions for itself. This time, the flashpoint is Rosia Segodnia, also known as RT, a Russian state-controlled international news television network funded by the Russian government. Amid US efforts to ban and block Russian media globally, US officials reportedly... ኣብዛ ሓለፈ እዋን ኣሜሪካ እንታይ ዝብል ዘረባ ኣምፂ ኣላ መስለኩም ናይ ራሽያ ሚድያ ኣብ ምትእትታው ኣብ ምርጫ ናይ ኣሜሪካን ከምኡ ድማ ኣብ ናይ ኤውሮጳ ኣብ ናይ ምዕራባዊ ዓለም ፖሊሲ ብፍላይ ድማ ንኩናት ናይ ራሽያን ንዩክሬንን ንህዝቢ ኣፍሪካ ተደንቁረላ ፕሮፓጋንዳ ጌራ ተታልለላ ዝብል ዘረባ ብምኽታል ነታ ናይ ራሽያ ሚድያ ኣርቲ ዝበሃል እገዳ ኣውሪዶምላ ኣሜሪካ ኣብ ውሽጢ ህዝባ ኣብ ዓዳ ዘጋጥም እገዳ ክትገብር መሬታይ ወላ ዘይ እቲ ፍሪ ስፒች ገለመለ ዝብልዎ ክሳብ ንጥቕሞም ዝኾነ እዩ እዛ ናይ ራሽያ ቲቪ ኣሜሪካ ዝኩሉ ሚድያ ናታ ራሽያ ገባቲት እያ ሰራቂት እያ ፑቲን ዲክቴተር ክብል ዝውዕል ዘሎ ስለዚ እዚ ራሽያ ድማ ካውንተር ናቱ እንተተዛረበ እንታይ ፀገም ኣሎ ሃገር ንሃገር ነፍሲ ወከፍ ነናተን ሕጊ ኣለወን እቲ ሕቶ ግን ኣሜሪካ ተራ ናይ ሚድያ ፅቡቅ ጌራ እያ ትፈልጦ ኣብቲ ናራቲቭ ናይ ሚድያ ድማ ይሰዓር ስለ ዘሎ እቲ ናታ ዘራርባ ተቐባልነት ይስእን ስለ ዘሎ ነቲ ናይ ራሽያ ሳይለንስ ክትገብሮ ትፍትን ኣላ እቲ ዘገርም ጉዳይ ግን በይና ጥራይ ኮነ ትገብሮ ዘላ ኣብ ካልኦት ሃገራት ንኣብነት ንህንዲ እንታይ ኢላታ ህንዲ መሻርክቲ ናይ ራሽያ ምዃና ይፈልጡ እዮም ነዳዲ ካብ ራሽያ ይገዝኡ ኣለዉ ቁጠባዊ ሽርክነት ናቶም ኣለዎም ክልቲኦም ድማ ኣባላት ናይ ብሪክስ እዮም ንህንዲ ንስኻትኩም እውን ነዛ ኣርቲ ትበሃል ቻነል ብሎክ ግበርዋ ኢላ ከም ዝገደደቶም ባይ ደ ወይ ኣሜሪካ ትኸዶ ዘላ ኣብዚ እዋን እዚ ብፍላይ ኣብዚ ዘመነ ዴሞክራቲስ ናይ ብሓቂ ዘፍርህ ኩነታት እውን እዩ ሓንቲ ቻነል ነይራ ናይ ኣፍሪካ ስትሪምስ ዝብሉ ብዙሕ ሞቲቬሽናል ናይ ኣፍሪካ መራሕቲ ገለመለ ዘምፅዎ ራሽያ ተኸፍሎም ኢሎም ብዘይ ዝኾነ ይኹን ቅንጣብ ስጉምቲ ካብ ዩቱብ ካብ ፌስቡክ ካብ ኢንስታግራም ካብ ካልእ ኩሉ ብሎግ ገይሮሞም ኣብ ትዊተር ኣብ ኤክስ ጥራይ ተሪፎም ኣለዉ እዚ እቶም ኣብኡ ዘሎ እቶም ናይ ኣፍሪካ ስትሪም ኣፍሪካውያን እዮም ዝኾነ ይኹን ቅንጣብ ካብ ራሽያ ከም ዝረኸቡ ኤቪደንስ ብዘይብሉ ኣሜሪካ ከምዚ ዓይነት ስጉምቲ ወሲዳ ብምባል ኣንፃር ኣሜሪካ ድምፆም ኣስሚዖም ግን መን ክሰምዓካ ሕጊ ዝበሃል የለን ንሶም ዝበልዎ እዩ ዝኸውን ኤኒዌይ ህንዲ እንታይ ኢሎሞም ንኣሜሪካ ሶሪ ንስኹም ድሌትኩም ክትብሉ ወይ ድሌትኩም ኣብ ዓድኹም ክትገብሩ ንዓና ግን ክትዝዙና ኣይትኽእሉን እዮም ኢላቶም ህንዲ እዚ ናይ ብሓቂ ዘገርም እዩ ህንዲ ብናትኩም መደምደምታ ከይድና ንሕና ምስ ራሽያ ዘለና ዝምድና ወይ እውን ሚድያ ናይ ራሽያ ኣንፃርና ዘይተዛረበ ወይ እውን ኣንፃርኩም እንተኾነ ሓሶት ብወቅዕ ዘይተዛረበ ኤቪደንስ ቤዝድ እዩ እቲ ኣርቲ ኤቪደንስ ጭብጢ ብጭብጢ ክስተይሉ ከምዚ ኢሉ ናበለዮም ዘምፅኡ ዘሎ ስለዚ ሓቂ ስለ ዝዛረብ ዘሎ ከም ፕሮፓጋንዳ ተቆፂሩ ክንዓፅዎ ፈቃደኛታት ኣይኮናን ስለዚ በለት ነታ ሚድያ ህንዲ ምስ ኣሜሪካ ተሰሓሂቦም ኣለዉ እስከ ንሽተይ ንስማዕዮ እዚ ዓብይ ታይፕ ቶፒክ ኮይኑ ዘሎ እዩ They asked the Indian government to join them in what they are describing as efforts to curb Russian disinformation campaigns. How did India respond to America's request, you ask?
Well, New Delhi reacted the same way it has in the past 2 years of the Ukraine war. New Delhi reportedly stated that India has and will follow an independent foreign policy. You see, the war in Ukraine has been ongoing for over 2 years now, and during this time, the West has continuously lectured India on which side to support. So, حجون انتقونه هندي ناتا independent ናይ ወፃኢ ፖሊሲን መንገድን ከም ዘለዋ ወላ እኳ ምስ ኣሜሪካ ዝምድና ትደሊ እንተላ ናይ ኣሜሪካ ከም በዓል እንግሊዝ ኣሜሪካ ዘዝበለቶ ከም ኤውሮፓ ተጎቲታ ክትከይ ትደሊ ከም ዘይኮነት ትደሊ ሃገር ከም ዘይኮነት ንኣሜሪካ ሕጂ እውን ይነግሮም ኣሎ እገዳ ኣብ ልዕሊ ራሽያ ንኽውጁ ንነዊሕ ተዛሪቦሞምን ፀሪፎሞምን ለሚኖሞምን እዮም ህንዲ ግን ሶሪ ራሽያ ንዓና ኣገዳሲት እያ ምሳና ድማ ባእሲ የብላን ምስ ራሽያ ዘለና ነግዲ ጠጠው ከነብሎ ኣይንኽእል ኢና ብምባል ክሳብ ሎሚ 10 ግዜ ይጨርፍዎም የዳኽሞም ግን ከስርዎም ስለዘይደልዩ ድማ መመሊሶም ካሕግብግብ ብሎም ኣለዉ ኣሜሪካን ኤውሮፓን ማለት እዩ ኣብዚኣ ድማ ሶሪ ናይ ራሽያ ሚድያ ክንዓፁ ንሕና መደብ የብልናን ንስኻትኩም ድሌትኩም ግበሩ ንሕና ግን ክንገብሮ ፈቃደኛታት ኣይኮናን ብምባል አንጻር አሜሪካ ደው ኢሎም ኣለዉ ለንቀደ ፕራይም ሚኒስተር ናይ ህንዲ ናሬንድራ ሞዲ ናይ ኣሜሪካ ከይዲ ሳሚት ናይ ኳድ ዝበሃል ሃገራት ክግበር ስለ ዝኾነ እዚ እንታይ ውፅኢት ከምዚ ኣብ እንታይ ክብልዎ እዮም ዊ ዶንት ኖ ማለት ከእምንዎ ይኽእሉ ድዮም ኣይኩሉን ኣይንፈልጥና ግን ህንዲ is standing for itself ንነብሳ ደው ኢላ አንጻር ታካይዳ ነው ንሕና ንረብሓና እንተዘይኮይኑ ተጎቲትና ክንከይድ ኣይንደልን ኢና ዝብል መርገፂ ብምሓዛ ናይ ብሓቂ ዘገርም እዩ ኣሜሪካ ተራ ናይ ሚድያ ፈሊጣ ትኸዶ ዘላ መንገዲ ሓንቲ ብዚ ኣፍሪካዊት ዝበለቶ ካስምዑ Gather here, please. We need to talk. We need to have an urgent meeting right now. This is extremely urgent and extremely important to have a discussion on. I am telling you, we need to be worried. And I mean it with everything in me. There is something going on behind the scenes in the media realm. A lot of people, unfortunately, don't see the value. ብዛዕባ እንታይ ትዛረብ ኣላ መሲልኩም is a very important information ሕልፍ ክብል ኣነ ሰሚዐ ነይረ ግን ክሳዕ ክንዱ بعمقت هاي راهون يرجن تانكس كم جرا سلزم صوته زعبان تاي تارستي نبي go straight نات زربت متصنع أنتي نجر بسمته كريكمي هذا قداي okay this is زعبازيو أفريقيا soft power media نا أفريقيا من البعض نزين فلت بوحدات كامباني استباحت الميديا كم زلنا ترى نا ميديا كسع كنديا قدا سنت كم زلوا كم أمريكا زفلتيل بغلل زبالة هوليوود نصروانا أمريكا لعلت وتهدروا عقبناتا لعلت دولارناتا هوليوود يصروانا أمريكا تزبلت ديمقراطي تزبلت خطبة تزبلت يونيفرسيتي تزبلت بحلي قال كله كم زولنا عالم زمنه هوليوود ስለዚ ፅልዋናይ ሚድያ ክንደ ኣሜሪካ ዝርድኦ የለን ካልኦት ሃገራት ኣሜሪካ ካውንተር ክገብርዋ ክጅምሩ ከለዉ ድማ ትዕግስቲ የብላ ቲክቶክ ትንኮ ፕላትፎርም ናይ ሓበሬታ ማሕበራዊ ሚድያ ናይ ቻይና ስለ ዝኾነ ኣሃ ከምዚ ዶ ንቻይና የጋንዳሎ ዶ ገለ ደሎም በጋቢሎም ካብ ኣሜሪካ ዓፅዮም ካብ ኤውሮፓ ድማ ክዓፅዎ ይፍትንሎም ሓደ ብተመሳሳሊ ቴሌግራም ናይ ራሽያ ስለ ዝነበረ ስኻ ከምዚ ኸኢሎም ክዓፅዎ ይፍትንሎ ኣብዚ እዋን እዚ ኤኒቲንግ ኣሜሪካ ዘይተቆፃፀሮ ሚድያ ዓቕላይ ተፅበላ ኣርቲ ሓደ ቻነል ናይ ዜና ነይሩ ናይ ቲቪ ኣብ ዌብሳይት ኣብ ኢንተርኔት ውን ዝዝርግሕ ዝነበረ ካብ ዩቱብ ዓፅዮም ካብ ካልእ ሕጂ ድማ ጠቕላላ ኣብ ካልኦት ሃገራት ድማ ንክዕፆ ናብ ኣፍሪቃ እውን ንክዕፆ ይፅዕሩ ኣለዉ እዚ ዝቕፅል ዘሎ እዩ እንታይ ስለ ዝኾነ እዚ ዘረባ ዝምፅያቶ ዘላ ሕጂ ንመለስ ኣብዚ ሓደ ናይ ፈረንሳ ካምፓኒ እንታይ ክገብር ጀሚሩ ኣሎ so let's go with እዚ ትሪእዎም ዘለኹም let's ኣብ ኣፍሪቃ እቲ ሚድያ ዝህብ ሓበሬታ the channel at Night TV moment is about a French billionaire trying to buy MultiChoice in a hostile takeover. MultiChoice, also known as DSTV, as Africans, most of us know what DSTV is, but for those of us who don't know what MultiChoice is, MultiChoice Group is a South እዚ ሓደ ካብቶም ዓበይቲ ናይ ዜና ኮንግሎመሬት ወይ ከዓ ብዙሕ ጨናፍር ናይ ዲስትሪቢዩሽን ኦፍ ሳተላይት ዝርኢ ዋና ናይቲ ብፍላይ ኣብ ደቡባዊ ክፋል ናይ ኣፍሪካ ዘሎ እዚ ማልቲ ቾይስ ዝበሃል ፕላትፎርም እዚ ፈረንሳዊ ክገዝኦ ይደሊ ኣሎ ሂዘ ቢልዮነር ዝዓበየ ክፋል ናይ ሚድያ ዝውንን ዝነበረ ነቲ ተሪፍዎ ዝነበረ ድማ ሕጂ ብሆስታይል ወይ ከዓ ብሓይሊ ክገዝኦ ይፍትና ኣሎ እቲ ታክቲክ ናቱ ኣብዚ ክዛረብሉ ከለዉ እስከ ንስማዕ
And the aforementioned Vincent Bolloré, the billionaire media magnate. Bolloré has a reputation. He's a skilled corporate raider with a well-established strategy. Acquire a small stake at a news organization, slowly build up his shares at said organization, stage a hostile takeover, then lay off a bunch of staff and pivot the outlet editorially to the right, even to the far right. They call it the Bolloré system. And some of his most significant media holdings are outside France, in Africa. So እንታይ ዝገብር ዘሎ እዚ ቢልዮነር ሚት ኮይኑ ክዛረብ ኣይክእልኒ መንግስቲ ፈረንሳ ኢድ ከም ዘለዎ ኣብ ኣፍሪካ ፈረንሳ ሉስ ትገብር ከም ዘላ ይርኢ ኣለዉ እዚ ከዓ ናይ ራሻ ፕሮፓጋንዳ ይትስዕረና ዘሎ እዮም ዝብሉ ዘለዉ ሰብ ግን ንቕሕ እዩ እንታይ ገብርዎ እዮም እጂ ነቲ ሚድያ ተቆፃፂርካ ፕሮፓጋንዳ ክትምህሮ ክትክእል ኣለካ ሰብ ሓንጎሉ ንድሕሪት ክትመልሶ ክትክእል ኣለካ ኣንፃር ኤውሮጳ ኣንፃር ፈረንሳ ንኸይከይድ ኤግዛክትሊ እንታይ ገብሩ እዮም ኩሉ ቲቪ ቻነልስ ክሕዝዎ እዮም ነቶም ሓቂ ዘውፅኡ ቻነላት ድማ ናተይ እውን ምናልባት ሓደ መዓልቲ ተሪዮ እሞ የዕፅውዎ ኾኑ ዊ ዶንት ኖው I hope Donald Trump ይመፅእ ኸውን at least censorship ጠጠው ንኽብል በዚ ኮይኑ በቲ ግን እዚ ሰብ እዚ ቢልዮነር እዩ ነቲ ሚድያ ይቆፃፀሮ መሽዑ ንሱ ዝደልዮ ወይ እውን ተኣጀንዳ ዝደልይዎ ኣብቲ ሚድያታት ብቲቪ ብገለመለ ከም ዝመፅእ ይገብርዎ ስለዚ ኮምፕሊት ነቲ ሚድያ ላንድስኬፕ ዶሚኔት ክገብሮ እዩ ዝፍትን ዘሎ ኦልሬዲ እዚ ጉዳይ እዚ ድማ ክውዳእ ቀሪቡ ዘሎ እዩ ናይ መወዳእታ ለባዋ እንታይ እያ ተራ ናይ ሚድያ እዚ ኣገዳሲ እዩ ምናልባት ቻነላትና ናይ ዩቱብ ሓደ ቻነል እንታይ ሞ ትርጉም ኣለዎ ገለመለ ቻነል ተኸይዱ ቻነል መፅእ ሓቅኹም ኢኹም ሚድያ ግን ተራ ኣለዎ ካብ ኣፅዋር ንላዕሊ ተራ ዘለዎ ኣሜሪካ እንታይ ብለኩም ሰኒ ንሚድያ ብቐሊሉ ኣይትሪኦን እያ ከም ኣሜሪካ ተራ ናይ ሚድያ ዝርድኦ ሰብ የለን that's why ኣብ ንደገ ናይ ራሻ ገለ ዘይኮነ ኣብ ውሽጢ ኣሜሪካ ኮቪድ ክመፅእ ከሎ ነቶም ኣንፃሮም ዝዛረቡ ዝነበረ ታክታክ ኣቢሎም ንበዓል RFK ኩሎም ዕፅው ኣቢሎማ ድምፆም ከም ዘይስማዕ ገይሮሞ ስለዚ ተራ ናይ ሚድያ ኣሜሪካ ብጣዕሚ እያ ትፈልጦ እዚ ብሓሶት ፕሮፓጋንዳ ምግባር ምትላል ገለመለ እውን ልዕሊ ማንም CIA ስለ ዝፈልጦ ካልኦት ሓይልታት ወላ እውን ብሓቂ ኣንፃርቲ ሶም ዝኸድዎ ዘሎ ከይተጀሚሩ ናይ ሓሶት ፕሮፓጋንዳ ብምባል ክዕፅውዎ ፀገም የብሎም ናይ ሪሊ ሆፕ መንግስታት ናይ ኣፍሪካ ነዚ ነገር ወሲዶም ኣንፃር ኣሜሪካ ንምውጋእ ኣይኮነን ትክክለኛ ንኣፍሪካ ዘድሊ ሓበሬታ ንምዝርጋሕ ተበግሶታት ክወስዱ ክኽእሎም ክትክሕግዙ ክንሕግዝ ክንክእል ኣለና ኢንዲፐንደንት ሚድያ ወይ እውን ናፃ ዝኾነ ናራቲቭ ወይ ከዓ ንኣብነት ኤርትራን ግብፅን ኢትዮጵያን ዝገብርዎ ዘለዋ ኣካይዳ ኢትዮጵያውያን እንታይ ኢሎም እዮም ዝዛረብዎ ዘለዉ ኤርትራን ኢትዮጵያን ንምጥፋእ ዝገብርዎ ዘለዉ ታክቲክ እዩ ቀዲምሎ እዚ ፕሬዚደንት ኢሳያስ ተዛሪቦ ነይሮም ስማ How do you manage Africa? How do you manage these marginalized parts of the world? You create conflict between Eritrea and Ethiopia, conflicts here and there, internal conflicts, tribal, clan, ethnic, all sorts of conflicts are there. This By the way, the African stream ነዛ ቪድዮ እዚኣ ኮምባይን ዝገበራው ንሱ ነይሩ እዚ እቲ ቻነል ነይሩ ከምዚ ዓይነት ቪድዮታት ዝገብር ነይሩ ናይ ፕሬዚደንት ኢሳያስ እዩ ናይ ካልኦት ስለዚ ከምዚ ስለ ዝገብሩ ዝነበሩ እዮም ባነት ኮይኑ are tools for intervention. If you don't bow, you are an authoritarian, you are a dictatorship, you are all sorts of ugly things in their own eyes. This has become very monotonous. It's boring. And people have learned a lot. We say people have learned a lot. ህዝቢ ዓለምና ኣፍሪካውያንና ነቑሑ መፅዮም ስለምንታይ ዝኾነ መራሒ ናይ ኣፍሪካ ወይ እውን ናይ ዓለም ቀንዲ ግን ናይ ኣፍሪካ ኣንፃር እቲ ናይ ምዕራባዊ ኣካይዳ ንረብሓ ናይ ሃገሩን ንህዝቡን ፎከስ ገይሩ ንኣነ ናትኩም ኣይሰምዐኒ ብዝመስለኒ ክኸይደ ክብል ከሎ ንኣብነት እዚኣ ቅድሚ ሕጂ ምፅልኩም ነይረ ግን ኩሉ ግዜ ተሓቂ እንተተደጋገመ ይክርዳእና ዝኽእል እዚኣ ናይ ኤርትራ ታሪክ እንዶ ምልሲ ኢና ንስማዕ እያ እዚኣ ዶ ይኮነ እንታ ታሪክ ኢንተርቪው አድርገን ነበር እሳቸው ምን አሉ ልክ ከሪፈረንደሙ በኋላ ኤርትራ ሉዓላዊ ሀገር ከሆነች በኋላ የመጀመሪያ ዴሌጌሽን የመጣው ወርልድ ባንክ ነው እንክርዳዱ ከረባታ ለብሶ ሽቶ ተቀብቶ አንበርጭቃ አድርጎ ትልልቅ ዶሴዎች በኪሱ ተሸክሞ መጣ ተቀበለዋቸው እሳቸው አነጋገሯቸው እንደምን አላችሁ ደህና ነን እሺ እኛ ወርልድ ባንክ እንባላለን ናችሁ ወርልድ ባንክ ናችሁ እሺ ምን ልርዳችሁ ከሽንት ቤት ወረቀት እስከ ሁሉ የኢኮኖሚክ እንትናችሁን ምን ጽፈውኛ ነን Oh my god እሳቸው እናንተ ናችሁ የምትጽፉት እኛ ምን ፈልገውን እንዴት አወቃችሁ It's a very good question. እታ ተዋስኦ ዝሰርሓ ብጣዕሚ ፅብቕቲ እያ እታ ኣበጋግሳ ንሶም ዘይደልይዎ ናቶም ሓሳብ ተደይ ተቐቢልካ ዲክቴተር ወይ ሕማቕ እናበሉ በቲ ሚድያ ስለ ዝቆፃፀርዎ ከም ሓደ ሕማቕ መራሒ ገይሮም ኣብ ዓለም
ተጸላይ ከም ትኸውንን ጽልዋ ከም ዘይህልወካን ኢቨን ብህዝብኻ ተጸሊእካ ከም ትዕለውን ይገብሩኻ ይብል ጸኒሑ ፕሬዚደንት ኢሳያስ ፕሮፌሰር ሓሰን ድማ ነዚያ ጽቡቅ ጌሩ ገሊጽዎ ወርልድ ባንክ ኣብ መጀመርያ ድሕሪ ሬፈረንደም ናብ ኤርትራ መፅዩ ክዳውንቶም ሻንጦም ሒዞም ባድሎም ሒዞም ጨኖም ተለኽዮም መፅዮም ንሕና ወርልድ ባንክ ንበሃል ዋ ከምኡ ኢኹም ሽምኩም ኦኬ ንሕና ኢና ኩሉ ናይ ቁጠባ ናይ ኣፍሪካ ካብ ሄ ክሳብ ፔ ካብ መጀመርያ ክሳብ መወዳእታ ንሕና ኢና ንፅሕፎ ኢሎሞ ንስኹም እዮም ትፅሕፍዎ ኣፍሪካውያን ከዳ እንታይ ፅሕፉ ዋላ ሓንቲ ንሕና ዝሃብናዮም እዮም ዝገብሩ እማ ንሕና ንዳልዮ ዳ መን ነጊርኩም ክፅሕፉልና ኢልዎም ኖ ንስኹም ትደልይዎ ኣገዳሲ ይኮነን ንሕና ኢና ንፅሕፎ ምስ በሎም ንሕና ኣይነደልን ኢና ምስ በሎም ድሕሪኡ ኩናት ጀሚሩ እቲ ኩናት ናይ ብብረት ጥራይ ዘይኮነ እቲ ናይ ፕሮፓጋንዳ እቲ ናይ ኣንጻር ኤርትራ ንወርስ ኮርያ ዶ ገለ ዝብል ዘረባታት ኩሉ ቀሲሉ ይመፅዩ ግን ካብ ሽዑ ይጅምር እዚ መንግስቲ እዚ ክሰምዓና ዝኽእል ኣይኮነን ፅልዋናቱ ናብ ካልእ ከይከይድ ድማ ክንሓፅሮ ኣለና ዝብል ኣካይዳ ብሚድያ ይጅምር ማለት እዩ ተራ ናይ ሚድያ ድማ ክርዳኣና ይግባእ ስለዚ ብኣፍሪካ ደረጃ ፈረንሳ ሓደ ዓቢ መጥቃዕቲ ገይራ ነቲ ሚድያ ክትቋፀሮ ትኸይድ ኣላ of course እዚ ስጉምቲ እዚ ብቐሊሉ ክሕለፍ ዝኽእል ኣይኮነን All right, so the Fed just go with a supersized route, half a point. Was that your expectation, Greg? It was not my expectation. I was expecting gradualism would win the day, but the Fed decided to go big or go home. I think that shows that Fed Chair Powell, who is the leader in terms of this openness to larger rate cut, managed to convince his colleagues, who up until very recently were talking about a methodical approach to easing monetary policy. I think that is the right decision, though, even though that's not what I was expecting. I think going larger with a 50 basis point rate cut allows the Fed to catch up to where it should have been in terms of placing monetary ምናልባት ዜና ዘይትከታተሉ ብፍላይ ድማ ናይ ቁጠባ ዜና ዘይትከታተሉ ተለኹም ነግረ መንገዳይ ብሰፊሑ እኳ ነቶም ኣብ ቪአይፒ ክለብ መንበርስ የክህብ ምክንያቱ ዘረ ሓበሬታ ንባዕሉ ብዘይ ኣክሽን ብዙሕ ትርጉም ስለ ዘይብሉ በዚ ኮይኑ በቲ ፌደራል ሪዘርቭ ናይ ኣሜሪካ ሓደ ዓብዪ ኣናውንስመንት ገይሮም ዝሓለፈ ሰዓታት ንሱ ድማ ነቲ ኢንትረስት ሬት ንኣርባዕተ ዓመት ኣቢሉ ሄብ ዶሌ ሓንሳብ ንላዕሊ ሓንሳብ ድማ ኣብ ላዕሊ ደረጃ ተቐቢልዎ ዝነበረ ንመጀመርያ ክቆርፅ ከም ዝጀመረን ካብቲ ትፅቢት ናይ ዝበዝሑ ወፃኢ ድማ ብ 0.25% ይኮር 0.25 25 basis points ዝበሃል ክጎድል ተሓሲቡ ነይሩ ንሱ ግን ካብቲ ትፅቢት ተገበረሉ ብዕፅፊ ከጉድሎ ከም ዝመረፀን እዚ ድማ ዓብ ትርጉም ከም ዘለዎን እዩ ዝንገር ዘሎ ምናልባት ኣብ ኢንቨስትመንት ዓለም ዘለኹም ትውፅኢት ርኢኹም ኣለኹም መብዛሕትኡ ኣሰት ክላስስ ወለቕ ዘለቕ ክብል ፀኒሑ ኣብ ሎንግ ተርም ግን ካብ ሕጂ ንድሓር ንላዕሊ ገፁ ክኸይድ ስለምንታይ ማኒ ታይትኒንግ ወይ ከዓ ናይ ገንዘብ ንኽትረክብ ካብ ባንኪ ዝነበረ ከቢድ ስለ ዝነበረ ድሕሪ ሕጂ ኢንትረስት ሬት ናይ ሰንትራል ባንክ ወይ ከዓ ናይ ፌደራል ሪዘርቭ ክጎድል ምስ ጀመረ ካልኦት ሃገራት ክኽተሉ እዮም ገንዘብ ድማ ብቐሊሉ ክርከብ እዩ ካምፓኒታት ኣብ ፕሮጀክትስ ናቶም ኢንቨስት ክገብሩ እዮም ሰብ ነቲ ገንዘብ ዝደልዩ ድማ ካብ ባንኪ ተለቂሖም ኣብ ስቶክ ማርኬት ዲኣብ ክሪፕቶ ዲኣብ ካልእ ኢንቨስት ክገብሩ እዮም ስለዚ እዚ ነቲ ኢኮኖሚ ብፍላይ ኣብ ኣሰትስ ኢንቨስት ንዝገብር እቲ ዝበለፀ ሓበሬታ እዩ ምናልባት نشتي حبريتا كبكم يدحريو نابتي زوبانا كمتي زي نقرا من قد يكبس لزلني. The Federal Reserve's first rate reduction in more than 4 years could directly impact the finances of millions of Americans. Jared Bernstein joins us now to discuss. He is the chair of the White House Council of Economic Advisors. Jared, thanks so much for making time for us today. I want to start right there. Can you talk about how today's decision from the Fed will affect people across this country? ካብ ኢንቨስትመንትን ካብ ካልኦን ወፃኢ እዚ ናይ ፌደራል ሪዘርቭ ውሳነ ንተራ ሰባት ኣብ ኣሜሪካ ዘለዉ እዩ ትሕቶ ግን ናይ ኣሜሪካ ፌደራል ሪዘርቭ ዝገብሮ ውሳነ ንሙሉእ ዓለም ይፅልዋ ዘለዎ ምክንያቱ እቲ ፋይናንሻል ወርልድ ዓብዪ ዝተጠናነገ ጉዳይ ስለ ዝኾነ ኣሜሪካ ድማ ኣብቲ ርእሲ ናይቲ ኩሉ ስለ ዝኾነት ኣብቲ ናይ ፋይናንሻል ወርልድ ናይ ኣሜሪካ ውሳነ ንዓለምና ክፀሊ እዩ ኣሜሪካ ንዘለኹም ብቐንዱ ንኻልእ ዓለም ድማ ፅልዋ ዘለዎ እዩ ንእሽተይ ክንሰምዓ ድሕሪኡ ናብቲ ካልእ ክሰግር እየ Well, when interest rates are coming down, that means a lot for anybody who's taking out or carrying an auto loan, a mortgage loan, a credit card loan, or for that matter, a small business that wants to invest in the kind of optimism that we see among small businesses. We've had 19 million business starts over our watch, and that's a record. We also should bear in mind that in the background between these lower interest rates and lower inflation is an economy that has maintained its momentum with low unemployment, good job growth, and quite strong GDP growth in consumer spending. So I'd say this is good news across the board. Jared, but can you talk about ሕጂ እንታይ ኢና ንርኢ ዘለና ናይ ብሓቂ ኣዘገርም ኩነታት እዩ እቲ ኢንፍሌሽን ኣብ ዝሓለፈ 2 ዓመት ካብ 2022 ኣብ 2022 ወርሒ 6 ሬከርድ ሌቨል 9% በፂሑ ነይሩ ኢንፍሌሽን ንላዕሊ ምስ ከደ ድማ ንዑ ንክቋፀር እቲ መንግስቲ
تي interest rate ناتو نلعل غيرو that's why دمات inflation قسنا بله ابز حج زلو كلتنا ب5% زي قطرتات زي بزح manipulation كم زلو يزنقر مخنيات منا ابرك ساكن كور كم زلو امريكا زلوم تفلطوا يغم كندزو غديلو الكخت زارباي تخني عمل بعد نداد غديلو غلغله نغراتون غديلو ግን كندزي ايكونن تقطرسي يصاوتلو لو بوشت زلزربالو دونالد ترامب دما ፖለቲካዊ ዲሲሽን ይዚል ወሎ بحفشا ازي صبغ زيناي نتوم انفسترز كم دما غزا خغزن زدلي صبغ تسفايو بصنح كدلي كاي قرب صبغ غيركو غدلتي انترست ريت بحفشا انترست ريت كغدل كله نت مورجج نسخ توزد تخلي حجزاكا ገንዘብ ተለቂሕካ ባንክ ኢንቨስት ክትገብር ድዩ ኣብ ገዛ ኢንቨስት ክትገብር ድዩ ኣብ ትካል ኢንቨስት ክትገብር ድዩ ተለቂሕኩም ክትገብሩ እኳ ተባብዕን ግን ሓደ ጽቡቕ ዜና እዩ ንቁጠባ ናይ ዓለምና ኦፍ ኮርስ እዚ ማለት ኢሚዲየትሊ ጽቡቕ ነገር ማለት ኣይኮነን ካልኩሌትድ ጌርካ ብኣተሓሳስባ ብመረዳእታ ክትከደላ ካምበር ዝሓበሬታ ዝኸይድካ ሕጂ ክንዲ ገለ ስጉምቲ ውሰዳ ይብልኒ ስለዚ ነዚ ሓበሬታ ክትፈልጥዎ ኣለኩም ሓደ ጽቡቕ ዜና እዩ ኢንትረስት ሬት ክጎድል ምጅማሩ ነቲ ቁጠባ ኤክስፓንድ ንክገብር ዕድል ክበዩ ነቲ ዕዳታት ዘለዎ ሰብ እውን እቲ ዕዳናቱ መኪና ንክገዝእ ይገለ ዕድል ክበዩ ኦኬ እዚ ሓደ ሓበሬታ እዩ ሕጂ ናብ ዞባና ክምለስ ኢና first of all ብዛዕባ ዞባና ክንዛረብ ከለና let's start with what's going on with Egypt of water which represents an existential issue to Egypt and the necessity to reach an agreement on Ethiopia ግብፂ ኣብዚ ዋን እዚ ንኣሜሪካ ቀላሲት ሃገር ወይ እውን ኣዝያ ኣገዳሲት ሃገር እያ ኮይና ዘላ ስለምንታይ ኣብ መጀመርያ ታሪክኩም ነይረ እስራኤል ንኣሜሪካ ኣብ ሓደጋ ትእትዋ ከም ዘላ እቲ ናይ ቤንያሚን ነተንያሁ ፕራይም ሚኒስተር ዝኽተሎ ዘሎ ሓደገኛ ኣካይዳ ንኣሜሪካ ብመብዛሕተን ሃገራት ዓረብ ከም ትፅላእ ቀደም እውን ኣይትፍቶን እንድያ ነይራ ሕጂ ግን ዳርጋ ሃገራት ኣማራፂ ኣብ ዝረኸባሉ ካብ ኣሜሪካ ካድማ እየን ዝፍትና ዘለዋ እዚ ድማ እስራኤል ትፈጥሮ ዘላ ፀገም እያ እዚ እስራኤል ትፈጥሮ ዘላ ፀገም ኣሜሪካ መርሕነት ናይ ኣሜሪካ ግደፉ ክብሎም ዓቕሚ ስለ ዘይብሉ ነቲ ዳሜጅ ኮንትሮል ጥራይ ክገብር ዘለ ነቲ ወሪድዎም ዘሎ ፀገም ንምቁፅፃር እዩ ዝጓየ ዘሎ ሓደ ካብ እንታይ ነተን ሃገራት ከመይ ጌርካ የእሚንካ ትሕዘን ግብፂ ሓንቲ ካበን እያ በቲ ኣብ ልዕሊ ቃዛ ዝግበር ዘሎ ግፍዒ ኣብ ልዕሊ ሕጂ ኣብ ሊባኖስ ዝግበር ዘሎ ቀትለት ህዝቢ ግብፂ ኣሕዋቱ ህዝቢ ዝሳቀ ዘሎ ይርይዎ ኣለዉ እዚ ካ ዝሕጉሶም ኣይኮነን ናይ ብሓቂ ዝሕዝኖም እዚ በስ ህዝቢ ዓለም እውን ዝሕዝን እዩ ስለዚ ዓብዱልፈታሕ አልሲሲ ነዚ ጉዳይ እዚ ክቋፀር እንድሕር ኮይኑ ንግብፃውያን ኣክሽን ክወስድ ገለ ክገብር ፀቕጢ ይገብርሉ ከም ዘለዎ ይፈልጥ እዩ ናይ ቱርክ መራሒ ፀቕጢ ኣለዎ ናይ ስዑድያ መራሒ ፀቕጢ ኣለዎ ናይ ስዑድያ ንጉስ ኤምቢኤስ ወይ ከዓ ወራሲ ኣራት መሐመድ ቢን ሰልማን መግለፂ ውፅኢ ነይሩ እስራኤል ንፈለስጢን ከም ሃገር ክሳብ ዘይተቐበለታ ምስኦም ዘለና ዲፕሎማስያዊ ዝምድና ክሰልጥ ኣይክእልን እዩ ኢሉ ተዛሪቡ ነይሩ ለንቀነ ብካልእ ዘራርባ ኩለን ሃገራት ዓረብ ናይ ግድን ኣንፃር እስራኤል ክኸዳ ኣለወን ተደየለ ህዝበን ከጥፍኦም ይኽእል እቶም መራሕቲ እዚ ኸማን ኣሜሪካ ስለ ትፀቕጦም ዘላ ስለ ዝፈርሁ ንኣሜሪካ ክሕጉሱ ኢሎም እምበር እስራኤል ትገብሮ ዘላ ፍፁም የማይተቐበልዎን ግን ዓቕሚ የብለዎምን ኣሜሪካ ሕጂ እንታይ ትገብር ኣላ ነቶም መራሕቲ ከመይ ጌራ ትሕዞም ሓደ ካብ ድማ ንግብፂ መዓልታዊ ባዳርጋ እዚ ኩናት ካብ ዝጅምር 8-9 ግዜ ናብ ግብፂ ከይድሎ እዚ ቶፕ ዲፕሎማት መራሒ ናይቲ ሃገር ናይ ኣሜሪካን ክትብሎ ትኽእል ኢኻ ምክንያቱ ባይደንሲ እዚ ባይደን ዝንፈልጦ እዩ ስለዚ ኣንቶኒ ብሊንከን ናቦ ክኸይድ ከሎ ምሱ ምስቲ መዘኑ ሚኒስትር ጉዳያት ወፃኢ ናይ ግብፂ ኣብ ዝገበሮ ኮንፈረንስ ኣገዳሲ ዘረባ ወላ እቲ ናይ ኣብ ቃዛ ዝግበር ዘሎ ኩነታት እውን እንተኾነ ጉዳይ ናይ ምስ ኢትዮጵያ ዘለዎም ናይ ኒል ጉዳይ ኣገዳሲ ምዃኑ ግን ኣብቲ ዘረባ ይነግሮ ኣሎ ስለዚ ኣሜሪካ ድማ አንጻር ግብጽ ክትከይድ ኣይትኽእልን እያ ሕጂ ስምዕዋ ደጊምኩም ብኸምኡ መቓን ነቲ መረዳእታ ክበኩም The issue of water which represents an existential issue to Egypt and the necessity to reach an agreement on Ethiopia's water dam, the necessity to have a legal binding ከምኡ ድማ እንታይ እዮም ዝብልዎ ዘለዉ ጉዳይ ናይ ማይ ነቲ ናይ ኢትዮጵያ ትገብሮ ዘላ ንዓና ንግብፂ ንምንባርና ወሳኒ ሕቶ እዩ ኤግዚስተንሻል ማለት ንምንባርካ ዘለካ ብዘይ ማይ ክትነብር ኣይትኽእልን ኢኻ ግብፂ ብዘይ ኒል ድማ ሂወት የብሎምን ኦልሞስት 100% እቲ ህዝቢ ካብ መግቢ ዝበልዕዎ ድዩ ዝሰትይዎ ማይ ድዩ ዝሕፀበሉ ድዩ ንፋብሪካ ዝጥቀምሉ ድዩ ካብ ኒል ዝብርኮስ እዩ ስለዚ ኒል ንሂወት ናይ ግብፃውያን ኣገዳሲ እዩ ከምዚ ክብል ከሎ ብዙሓት ሃገራት እውን ይድንግፁሎም እዮም ሓቂ ንምዝራብ ይድንግፁሎም ነቲ ግብፂ ሂወት ስለ ዝርእይዎ ኩሉ እቲ ሂወት ኣብቲ ኒል ዝተረተ ስለ ዝኾነ እዚ ማይ እንድሕር ጠፊኡ ክንጠፊና ክብልዎም ከሎ ሃገራት ኩለን ይድንግፃሎም እዮም ኢትዮጵያ ድማ ኣንጻር ዓለም ሙሉእ ዝድንግፁላ ጥራይ ዘይኮነስ ኣገዳስነት ዘለዎ ሃገር እዩ ዝኸይድ ዘሎ ሕጂ ተገምጢልና ክንሪአ ኢና ካብዚ ንበገስ ንብሊንከን
بزحر مقارجان أمريكا تسقط فترة الله همزلان وتدروا حاجز تقبر الله لأمريكا دما بوليتيكاوي دبلوماسيا وحاجزون تقبر الله لا سلزي أبي أحمد تقرير كم زلوا نزاق ودايس بقير فليت والله agreement on the operation of the dam in Ethiopia, whereby both the upstream and downstream countries' rights cannot be undermined in line with the international resolution, especially that the River Nile is a transborder waterway. We also spoke about the African Horn and the turmoils and tension growing in the region and how important سو بزعبا زنا ما يصبغ ير تزاريب توسخ دما بزعبا قرن افريقيا خمس تزاربو حدا كاب دما بوليتيكاو سيتويشن ابو زلو انت تزاريب بزعبا قرن افريقيا سلازي growing in the region and how important it is to maintain the territorial integrity of Somalia and its sovereignty. We also spoke about our joint efforts in terms of combating terrorism, and Egypt and the United States had shared deep history. So أنت إذا بدل بتوسخي بزعبا سوماليا وأنت زراري بناينا كما يجيرنا لولا ونتان جزءات حودو بان بزحلو كي تدفري تهاجر كم هاجر تغتل straight forward. أما top diplomat أمريكا دو يلقوا الله يزبل زلوا سوماليا لولا ونتا زجهز أبي أحمد من سومالي لاند زقبرو زلوا memorandum of understanding. سلزي إزي كم يجركا سوماليا كم زيت معاقل أبي أحمد أفتق بحري بسومالي لاند كركب كم زي بليم زبل زلوا قال بغالا زيا أوكي زيا تقول داي زلا أجي كمل ساينا زيا قداي propaganda أنا أبي انتاي بلالو بكل من قدينا هنريو هنسأري إرترايم كازار بزلوا this is very important سمعوا بزي إنجاز قريت مونا ما قنتلو عدلهم شكرا بياندانو يتوقع بوليتيكا وسجون شاني بقول لك ያስገባቸው ኤርትራ ነች ፋኑን አስታጥቃ በሆመር ያስገባቸው ኤርትራ ነች አሁን የሰላም ስምምነቱን ለማፍረስ ከነደብረ ጽዮን ጋር የምትሞዳለው ኤርትራ ነች በአልሸባብ በኩል ገብታ ኢትዮጵያ ልትበጠበጥ የምትጥረው ኤርትራ ነች ከዘመነ ካሴ እስከ አንዳርጋቸው ጽጌ ከመሳይ መኮንን እስከ ነአምን ዘለቀ ኤርትራ በደብረ ጽዮን ከሰሞንኛ ድንፋታ በስተጀርባ እጁ አለበት እኔ ምን ከዚህ ሁሉ ኮተት ጋር አብረን ከምንታገል ከተላላኪው ጋር እንዲህ የታገል እድሜያችንን ከምንፈጅ የላኪውን እጅ ለምን አሰብረው የላኪው እጅ ካልተሰበረ በስተቀር ሕጂ ገለይኹም እዚ ፕሮፓጋንዳ ዳሞ ገለ ነው I think እዚ very very serious ዘረባዩ እዚ ኸዓ ማለት ንከነጋነን ኢለ ይኮንኩን ተመሊሰውን ብኩሉ ከረየኩም ብኩሉ ሚድያ እዮም ተበጊሶም ዘለዉ ኣብዚ let's see this one ሓደ 8 activists ዓበይቲ ሻዕብያ ናይ ቀርና አፍሪካ ካንሰር ይክእል ኣለዎ ዝብል ንፕሬዚደንት ኢሳያስ ይጥቀሙ ዕላማ ግን ሻዕብያ ኣይኮኑ ከኣልዩ ዝደሊ ዘለዉ ኤርትራ ንምጥቕላል እዩ we have to be very clear እዚ ንሻዕብያ ኣይኮኑ ሻዕብያ ትማላት ሒንና ኢሎም በዓል እዚ ከም ሕሱም ዝውድስዎ ዝነበሩ እዩ ንኤርትራ ንምእካድ እዚኦም ኩሎም ትሪኦም ዘሎም ኣክቲቪስት one after the other መዓት ስእልታት እዮም ደውፁ ዘሎ እዚ ኸዓ ውራይልካ ንኤርትራ ከመይ ጌርካ ተኣሊ ፖለቲካ ገምቲልኩም ራይዋ ኣሜሪካ ምስ ግብፂ እንታይ ኢሎም ኣለዉ ንጹር ዝኾነ ዘረባ ሂቦም ኣለዉ ዘረባ ድማ ኢትዮጵያ ኣብ ሶማሊላንድ ጌራቶ ዘላ ከተተግብሮ ከም ዘይኮነት ኣቢኸ እንታይ ኢሉ ሓስዩ ዘሎ ኣብ ደገ ባሕሪ ከም ዝኣልኩም ኢሉ ነይሩ ስለዚ ንሱ ዘይገብሮ ድሕሪ ኮይኑ ዓቕሚ እንተዘይብሉ እንታይ ይገብር ክፍትን እዩ ካልእ ደገፍ ደልዩ ናብ ኤርትራ ገፁ ክመፅእ ክፍትን ፈዲኹም ኣለኹም ልኡላውነት ናይ ሶማልያ ትደፍርኒ ኢኻ ተባሂሉ ልኡላውነት ናይ ኤርትራ ክደፍር ክፍትን እዩ that's why ድማ እቲ ፕሮፓጋንዳ ናቶም ቀሊል ከም ዘይኮነ I'm sure ኤርትራ ስለ ትፈልጣ እያ ትስጉምቲ ምስ ግብፂ ትኸዶ ዘላ ምስ ግብፂ ትወስዶ ዘላ ምስ ካልኦት ሓይልታት ትወስዶ ዘላ ግብፂ ድማ ንኣብዪ ኣሕመድ ኣብዚ ሕጂ ዘለዎ ካብዛ ሕጂ ዘለዋ ክወፅእ ከም ዘይብሉ ገይሮም እዮም ካርሞ ዝፍትኑ ዘለዉ ሕጂ ድሓን እሞ ኣሜሪካ ድሕሪ ሓጊዛቶ ንዓብኮ ኣቢ ካልኦት ደገፍቲ ክረክብ ይኽእል እዩ ክትብሉ ትኽእሉ ኢኹም ትሩ ቻይና ክትሕግዞ ትኽእል ራሻ ክትሕግዞ ትኽእል unfortunately no ኣብዚ ስምዑ ሕጂ been described as a successful trip by Egypt Prime Minister Mustafa Madbouli after he returned from Beijing with over $1 billion worth of business deals. We have signed 6 deals worth $1.1 billion in vital sectors of our economy. 2 projects in manufacturing of solar panels and photosynthetic cells. ግብፂ ፕራይም ሚኒስተር ናይ ግብፂ ናብ ቻይና ከይዱ ድማ ናይ $1 billion ዲል ገይሩ ኣሎ so China is telling clearly priority ናታ መን ምዃኑ ኣብ ከምዚ ቴንሽን ዘለዎ ግዜ ቻይና ምስ ግብፂ ናይ $1 billion ኣብ ቢዝነስ ዘተኮረ ዲል ገይራ ኣላ ኣብ ዝሓለፈ ቅድሚ
ሰለስተ ወርሒ ገለ ድማ ብቀይሕ መንጸፍ ንዓብድ الفتح አልሲሲ ፕሬዚደንት ሺ ንቻይና ዓዲሞ ከም ዝነበረን ዕምቆ ዘሎ ዋን ቱ ዋን ዲስካሽን ገይሮም ከም ዝነበሩን ቻይና ኢዝ ክሊርሊ ኣብ ጎኒ ግብፂ እያ ዘላ ከምኡ ድማ ብንጹር ኣብ ጎኒ ሶማልያ እያ ዘላ ንሶማልያ እውን ሓገዝ ክትባላ ንሶማልያ ድማ ልኡላውነት ናይ ሶማልያ ልዕሊ ማንም ከም ዘገድሳ ቻይና ንሶማልያ ትድግፍ ዘላ ልኡላውነት ናይ ዝኾነ ሃገር ክድፈር እውን ኣይደልን እያ ፕሬዚደንት ናይ ቻይና ምስ ፕሬዚደንት ኤርትራ ክራኸቡ ከለዉ ዝበልዎ ከማን ኤርትራ ኣብ ናይ ወፃኢ ፖሊሲ ዘለዋ ናፃ ዝኾነ ኣካይዳ ለማንም ከም ዘኽብሮን ምስ ኤርትራ ድማ ኣብ ብዙሕ ስለተሓሓዙ ብሓደ ክቕፅሉ እዮም ስለዚ ኤርትራ ግብፂ ስዑድያ ኣብቲ ዞባ ዘለዋ ሃገራት ኩላተን ሱዳን ወሲኽካ ሶማልያ ኩላቶም እዚኦም ኣብ ሓደ መስመር ከም ዘለዉ እንኳላይ ኣሜሪካ እያ ግን ኣብዚ መስመራት እያ ዘላ ሕጂ እንኳላይ ኣሜሪካ ኣብዚ መስመር ዛትያ ኣላ ምክንያቱ ግብፂ ብዘይ ሓገዝ ናይ ኤርትራ ንኢትዮጵያ ኮንቴይን ክትገብራ ኣይትኽእልን እያ ደይኖ ኢትዮጵያውያን ስምዕዎም እዚ ኣብ ሓንጎሎም ዝኣተወ ቫይረስ ምዃኑ ክትፈልጡ ኣለኩም ኣብዚ ንስማዕ ሕጂ እንታይ ይብሉ ከም ዘለዉ ሓደ ብሓደ ክንሰምዖም ፍትን ኢና In the Horn of Africa, Ethiopia has always been a symbol of resilience and strength. But as Ethiopia rises, 5 nations, Egypt, Sudan, Somalia, Eritrea, and Djibouti, have joined forces, each pushing their own agendas to destabilize Ethiopia. These countries aren't acting independently. They're part of a broader effort driven by Egypt to halt Ethiopia's progress. ስንታይም ዝብሉ ዘለዉ ኢትዮጵያ 6-7 ሃገራት ኣንጻራ ተላዒሎም ከም ዘለዉ ናይ ኣፍሪቃውያን ንጸለምትን ድንጋጾ ንኽረኽቡ ዝገብርዎ ዘለዉ እዩ ዓንዳር ፖለቲካ ናቶም ልኡላውነት ናይ ካልኦት ሃገራት ክደፍሩ ከም ዝፍትኑ ዘሎ ኣይገልጹን እዮም ስለዚ ኤርትራ ሱዳን ሶማልያ ጅቡቲ ከምኡውን ግብፂ ኣንጻር ኤርትራ ተሸራሪኾም መጥቃዕቲ ይፍንውላ ከም ዘለዉ እዩ ዝዛረብ ዘሎ ኦኬ ንስማዕ የስከ እቲ ሕቶ ግን ካብ ቀደም ተዘሪብሉ ነይሩ እዩ መልሲ ድማ ክንበል halt Ethiopia's progress. Today we dive into the regional dynamics and explore how Ethiopia stands tall against these coordinated pressures. Recently, Egypt has been relentless in its efforts to undermine Ethiopia. From the Grand Ethiopian Renaissance Dam, Gerde dispute to its backdoor alliances, Egypt has long feared Ethiopia's growing influence and strength. Egypt knows it cannot face Ethiopia head-on, so it has resorted to indirect tactics. ስንታይም ዝብሉ ዘለዉ እቲ ዘረባ ኢትዮጵያን ግብፅን ኩሉ ሰብ ዝፈልጦ እዩ ፀገም ኣለዎም ሽግር ኣለዎም this is clear ኢትዮጵያ ግን ኣመና ሓያል ስለ ዝኾነት ማለቶም ኮይንቲ ፕሮፓጋንዳ ናቶም መወዳእታ ስለ ዘይብሉ ኣመና ሓያል ስለ ዝኾነት ግብፂ በይናን ኢትዮጵያ ኣይትኽእላን እያ ስለዚ ኩሉ ግዜ ሓጋዚ እያ ትደሊ እዞም ኩሎም ተሓጋጊዞም ንኢትዮጵያ ክኽእልዋ ኣይክእሉን እዮም ውሽጣዊ ፀገማ እኳ ዘይፈትሐት ሃገር እኮ እዩ እዚ ኩሉ ድማ ዕላማ ኣለዎ ንምንታይ ዕላማ ፅንሕ ኢለ ክነግረኩም እያ ንምንታይ ከምዚ ይብሉ leveraging its diplomatic and military influence with neighboring countries like Sudan, Somalia, Eritrea, and Djibouti. This strategy was evident when Egypt's top intelligence chief Abbas Kamel and Foreign Minister Badr Abdelati visited Eritrea. On the surface, they were discussing regional security and maritime navigation, but the underlying message was እዚ ሚኒስተር ዝዛረብ ዘሎ ባይ ዘ ወይ ምስ ፕሬዚደንት ኢሳያስ ቅድሚ 3 መዓልቲ ተራኺቡ ዝነበረ እዩ እዚ ሚኒስትር ጉዳያት ወፃኢ ስለዚ ኢንዳይሬክትሊ ፕሬዚደንት ኢሳያስ ተዛረቦ ሓበሬታ ኣብቲ ዲስካሽን ምስ ኣሜሪካ ኢንቮልቭድ ኮይኑ ከም ዘሎ ወይ እውን እዚ ጉዳይ እዚ ኣሜሪካ ብቐረባ ትካተሎ ከም ዘላን ኤርትራ ድማ ኣብዚ እዋን እዚ ኮንስትራክቲቭ ማለት ሃናፂ ኣካይዳ ትኸይድ ከም ዘላ ስለምንታይ ኤርትራ ነዚ ጉዳይ እዚ ኢዳ ትእትወሉ የላን ኣሜሪካ ኖውስ ዳት ጉዳይ ናይ ሱዳን ኢዳ ትእትወሉ የላን ጉዳይ የመን ኢዳ እትያ የላን ጉዳይ ናይ ኢትዮጵያ ኢዳ ትእትያ የላን ኣብ ጉዳይ ናይ ሶማልያ እውን ኢዳ ትእትያ የላን መልሓሳን እግራን ኢዳን ኣኪባ ትኸይድ ኣላ እወ ዞባዊ ምርግጋእ ህድኣት ንክህሉ ትፅዕር ዘላ ሃገር ቁፅሪ ሓደ ኣብቲ ዞባ ርግኣትን ሰላምን ንክህሉ ትፅዕር ዘላ ኤርትራ እያ ርግኣት ንከይህሉ ቀዳማይ ቫይረስ ኮይኑ ዘሎ ድማ ናይ ኣቢ ምምሕዳር እዩ እዚ ድማ ምስ ተንጎረባብቲ ጥራይ ዘይኮነስ ኣብ ውሽጢ ዓዲ ዝኸዶ ዘሎ መንገዲ ሶ እዚ ስለ ዝኾነ ኣሜሪካ is not seeing of course ንሻዕብያ ክሬዲት ክትበይ ትደልን እያ ሻዕብያ ብፅቡቅ ክለዓላይ ትደልን እያ እዚ ኣጀንዳ እዩ that's why ብዛዕባ ኤርትራ ፅቡቅ ክብሉ ዘይክእሉ ስለምንታይ ናይ ሻዕብያ ኣካይዳ ፅቡቅ ብዙሕ ፅልዋ ክህልዎ ስለ ዝኽእል ከም ፅቡቅ ነገር ክግለፅ የብሉን ተንበርካኽነትን ናይ ኣሜሪካ ኣጀንዳ ስለዘይ እንግድ በቲ ኮይኑ በቲ ግን ኤርትራ ኣብቲ ዞባቲ ናይ ሰላም ሓይሊ እምበር ናይ ሽግር ሓይሊ ወይ እውን ናይ ዘይርግኣት ሓይሊ ከም ዘይኮነት ይፈልጡ እዮም ኣሜሪካ ድማ ንሳ ክትቋፀሮ ዘይትኽእል ፀገማት በቲ ብሑቲ እስራኤል ኣብኒየው ዩክሬን ኣብኒየው ናይ ቻይና ጉዳይ ናይ ካልእ ጉዳይ ኣብ ኩሉ ሽግር ኣጋጢምዋ ስለ ዘሎ ውሽጣዊ ጉዳይ እውን ብዓብዩ ኤርትራ ከም ሓደ ፀላኢ ወሲዳ ንኤርትራ ሕማቅ ክትገብር ድሌት የብላን ናይ ካመር ዝበለኩም እዩ Anthony Blinken ድማ ምስ ናይ ግብፂ ይዘራረብ ኣሎ and Egypt has a leading and if not pioneering
experience in this aspect, involving all the aspects of this epidemic, economic, social, draining of financing sources, also combating the radicalization and the radical ideologies, especially that Egypt is home to many of outstanding religious institutions, chiefly ግብፅን ኣሜሪካን ዝሰማምዕሉ ብዛዕባ ኤርትራ ኣብ ውሽጣ ግብረ ሽበራዊ ዝኾነ ይኹን ሓይሊ ዘይብላ ሃገር ኣብ ቀርኒ ኣፍሪካ መን እያ? ኤርትራ እያ። ኤርትራ is the only country ኣብ ውሽጣ ግብረ ሽበራዊ ሓይሊ ወይ እውን ጂሃዲስቶ ገለመለ ዝበሃል ኣብ ኤርትራ የለን። ብኻልእ ኩሉ ኣብ ሱዳን ክንደዮም መን እዮም ካብ ክትፈልጦም ኣይትኽእልና። ኢትዮጵያ ኣድዮም ትቑፀሮ መን ምዃኖም፣ ሶማልያ ከምኡ። ጅቡቲ we cannot talk ምክንያቱ 6-7 ሚሊተሪ ቤዝ ዘለዎ ሓደ ንእሽተይ ቦታ ከቢድ እዩ ከም ክትገብር እውን ኣብ ታዕዲ ንጅቡቲ ኣውፂኻ ትዛረብ ትኽእል ኢኻ። የመን መዓት ኣለዉ። ስለዚ ኣብቲ ዞባቲ ርግኣ ዘለዎ ሃገር ኤርትራ ምዃኑ ይፈልጡ እዮም። ናው እቲ ኩነታት ከነተሓሓዞ ክንፍትን ኢና። ንመለስ ኣብቲ ዝብልዎ ዘለዉ ኣብዚ ጉዳይ ናይ ትግራይ ኣሎ፣ ብዚ ዘይጠቐስክዎ ዘለኹ ዓብ ጉዳይ ናይ ትግራይ ኣሎ። ብካልእ መንገዲ እዚ ዝብልዎ ዘለዎ ስምዑ እንጂ ከነፍስ አባታቸው ጋር መገናኘታቸው ደስ አይልም? ወያኔና ሻዕቢያን ያቋቋማችሁ ግብጽ ነው እያሉ ስንት ዓመት ሙሉ ልቤን ስታዝጉኝ But the underlying message was clear. Egypt is using these opportunities to destabilize Ethiopia through proxy alliances. Egypt's goal, to weaken Ethiopia from all angles, from economic pressure to territorial disputes, all in an attempt to hold Ethiopia back. Sudan's betrayal during Ethiopia's conflict with the Tigray Sometimes ዝብል ዘሎ ግብፂ ነዚ ጉዳይ እዚ ተጠቂማ ንኢትዮጵያ ክትጥቀመላ ከተውድቃን ከተዕንዋን ትደሊ ከም ዘላ ነዚ ንምግባር ድማ ዝተፈላለዩ ሪጅናል ፓወርስ ወይ እውን ፕሮክሲ ንካልኦት ከም መጋበርያ ክትጥቀም ትደሊ ከም ዘላ እዩ ዝገልጽ ዘሎ። ነዚ ድማ ያን በዚ እጅ ዝገልጽዎ ዘሎ ስምዕዎ ከነፍስ አባታቸው ጋር ወያኔና ሻዕቢያ ከነፍስ አባታቸው ጋር መገናኘታቸው ደስ አይልም? ወያኔና ሻዕቢያን ያቋቋማችሁ ግብጽ ነው እያሉ ስንት ዓመት ሙሉ ልቤን ስታዝጉኝ እንዳልነበራችሁ አሁን ይኸው አስታራቂያቸው የነፍስ አባታቸው ሆነው ጸበል ጸድቅ ይዘው መተው አስመራ ገብተው ጭራ ናይ ብሓቂ ነርቨስ ኮይኖም ከም ዘለዉ ይዘርየካ። ናይ ብሓቂ ጭንቀት ገይርሎም ከም ዘሎ እዚ ጉዳይ ስምዕዎ። እዚ ተራ ዘረባ ኣይኮነን። ናይ ብሓቂ ዓቕሊ ፅበት ገይርሎም ከም ዘሎ ደስፐሬሽን ይበሃል። እዚ ናይ ዓቕሊ ፅበት ስጉምቲ ድማ ኩሉ ግዜ ሓደገኛ ከም ዝኾነ ንስማዕዮ። ኤርትራ ብናቶም ኣተሓሳስባ እታ ናይ ናሽናል ትብል ናይ ኢማራት ጋዜጣ ብዘውፅኦቶ መንገዲ ግብፂ ኣብ መንጎ ህወሓትን ኣስመራን ወይ እውን ኤርትራ ሻዕቢያን ዘሎ ጋፕ ከተፅብቦ ወይ ክትዓርቆም ትፍትን ኣላ። ምክንያቱ ህወሓት ንዓቢ ክቅይሮ ዝኽእል ሓይሊ ዘለዎ እዩ ስለዝበለት እያ። እዚ ጥራይ ግን ኣይኮነን ተዛርቦም ዘሎ። ከተሓዘልኩም ጌታቸው ረዳ ድማ ብዛዕባ እዚ ተመሳሳሊ ሓበሬታ ውፅኢሎ ንስማዕ ግንዳ ይዘው በመሃላቸው ቆመው እነሆ የተባረከ ይሁን ግንኙነታችሁ እናንተ የነፍስ ልጆቼ ሆይ ኢትዮጵያን ለማፍረስ መልሳችሁ ተደራጁ ብለው እኮ እያላቸው ነው ግብጽ። ወያኔና ሻዕቢያ ከነፍስ አባታቸው ጋር መገናኘታቸውን አያችሁልኝ፣ አስምሩልኝ፣ እሱን ያዙልኝ፣ እሱን ያዙት። አዮ ለታሪክ ተመዝግቦ ይቀመጥልን። ወያኔና ሻዕቢያ ናይ ብሓቂ ራዕዲ ይችልሎ። ስለምንታይ እዚ ሓደ ካብቶም ናይ ፕሮፓጋንዳ ናይ ኣብዩ እንታይ ይብል ነይሩ? ወያነ ተጠቂምና ወያነ ወይ እውን ናይ ትግራይ ዘሎ ሰራዊት ንሻዕቢያ ንምውዳቅ ዝበለፀ ኣፅዋርናትና ንሱ እዩ ድርዕናትና ንሱ ይብል ነይሩ። ናው ጌም ኢዝ ኦቨር ኮይንዎ ኣሎ ንዑ ሻዕቢያ ብዛዕባ እዚ ዝተዛረበ የብሎምን። ምስ ህወሓት ክዕረቑ ይኽእሉ ተገለ ታክቲካል ኩሉ ግዜ ታክቲካል ስትራቴጂ ዝበሃል ኣሎ። ክልተ ዓይነት መንገዲ ኣሎ። ታክቲካል ትገብሮ ስጉምቲ ኣሎ። ታክቲካል ዲሲሽን ስትራቴጂክ ዲሲሽን ዝበሃል ኣሎ። ታክቲካዊ ንግዚኡ ክዕውታካ ዝኽእል ንዕላማኻ ንምህራብ ኣብነት ፕሬዚደንት ናይ ሃገር ኤርትራ ኦኬ ሻዕቢያ ብሻዕቢያ እንተገለፅና ሓይሽ ምክንያቱ ሻዕቢያ ስነ ሓሳብ ስለ ዝኾነ ሻዕቢያ ምስ ኣቢ ክዕረቕ ከሎ ወይ ምስ ኣቢ ዲል ክገብር ከሎ ታክቲካል ስትራቴጂ ነይሩ። ስለምንታይ ኣቢ ነቲ ንሶም ዝደልይዎ ንነዊሕ ዝጥምትዎ ስትራቴጂ ከተግብሮም ዲ ኣይተግብሮን ኣብ ግዜ ክርእይዎ እዩ ትመደብ። ነቲ ሓፂር ዝደልይዎ ዝነበሩ ንናይ ህወሓት ሓይሊ ንምልማስ ግን ክሕግዞም ከም ዝኽእል ይፈልጡ ነይሮም። ምክንያቱ ንባዕሉ ስልጣኑ ንከውሕስ ክብል ንህወሓት ተኣልዮም ክደልክ ምዃኑ እዩ ስለ ዝፈልጡ ካልኩሌት ሎንግ ተርም ካልኩሌሽን ኣለዎም። ስለዚ ታክቲካሊ ንኣቢ ክጥቀምሉ ከም ዝደልዩ ፅቡቅ ገይሮም ከዓ ኣእንጊዶም ሞ
ነቲ ታክቲካል ስትራቴጂ ነቲ ናይ ህወሓት ሓይሊ ከም ዝለምስን ከም ዝደክምን ገይሮሞ ንሓትሕዱ ከም ዝባላዕ ድማ ገይሮሞ ቤላ ገይሮም ተፃዊቶምሎም this guy knows this ቀደም ይዛረብ ነይሩ እዩ ሻዕብያ ክሳዕ ክንደይ ነዚ ታክቲካል ስትራቴጂ ይጥቀመሉ ከም ዘሎ ተዛሪቡ ነይሩ እዩ ግዜ ከይወስድ ዘለይ እምበር ማምፃእኩልኩም ነይረ ሕጂ ግን እቲ ናይ ህወሓት ሓይሊ ኣብ ጎኑ ዘይምዃን ግደፎም መን ሻዕብያ ክሕግዞ ህወሓት ኣብ ጎኖም ኮይኑ ነቲ ንሻዕብያ ገጾም ክኸድዎ ዝኽእሉ ዘይክድግፎም ዘይምኽኣሉ ናይ ብሓቂ ዓቕሊ ፅበት ገይሩሎም ዘሎ ኣብ ልዕሊኡ ድማ እንታይ ወስኽሉ ፋኖ እንታይ ገብሮም ኣሎ ከም ሕሱም ይልብልቦም ኣሎ ይቕጥቅጦም ኣሎ ፋኖ ስለዚ ክልቲኡ ምስ ረኣይዎ ናይ ፋኖ ግንባር ኣሎ ናይ ህወሓት ግንባር ኣሎ ወይ እውን ህወሓት ምስኦም የለን ኣንጻሮም ክኸውን ከም ዝኽእል ድማ ዘርኢ ኩነታት ኣሎ ድሓን ግዜ ከይወሰድና ኣብዚ ንኸይድ ሕጂ ጌታቸው ረዳ እቶም ከምስኦም ዘሎ እዩ ንጌታቸው ረዳ የጣቅዕሉ ኣለዉ ግን ጌታቸው ረዳ ድማ ኣብ ሓደጋ ኣትዩ ከም ዘሎ ከይፈልጡ እዮም ሓደ ምስኦም ከም ዘሎ ጌታቸው ረዳ በዚያ ፍለጡ ሕጂ Federal government's responsibility is first and foremost to see to it that those areas are freed from non-NDF forces. Eritreans still occupy part of Tigray, which is part of sovereign territory of Ethiopia. People in Europe, a minority group in northeastern Tigray, live in. እዚ ሚት ኻሚቲ ኣጎኒ ኣቢይ ኣሕመድ ከም ዘሎ በዚ ክትፈልጥ ወይ እውን ንገለገለ ኣጀንዳታት ንኸሳልጥ ዝኽእል ዘረባ ምስኦም ድዩ ደሎ ምስ የለን ምስኦም የለን ካላርስቲ ግን እዚ ሰብ እዚ ሓንቲ መዝሙር ናቱ ክገድፋ ይድልን እዩ ዘሎ እሳ ድማ ሰራዊት ናይ ኤርትራ ኣብ መሬት ናይ ትግራይ እዚ ዘረባ እዚ ፕሩቭድ ኣይኮን ኣቢይ ኣሕመድ እውን እኮ እንትኾን ዴሌጌሽን ናቱ ፕሩቭ ግበረልና ኢሎሞ ፕሩቭ ክገብረሎም ኣይከኣልን ክፋል ናይ ኢሮብ ይብል ኣሎ ክፋል ናይ ኢሮብ ብውዕል ኣልጀርስ ናብ ኤርትራ ዝግባእ መሬት ተኮይኑ ኤርትራውያን ክቕመጥዎ ዳ ሰራዊት ናይ ኤርትራ ክህልዎ እምበር እንታይ ዳ ክህልዎ እቲ ዘረባ ዝዛረቦ ዘሎ ጭቡጥ ዘረባ ኣይኮነን እዚኣ ድማ ከም ናራቲቭ ኣብቲ ሚድያ ከምታ ጀኖሳይድ ኢሉ ነዊሕ ተጠቀሙላ እሞ ሕጂ ናጠፈ ዝኸደት ባህላቶም እውን ዝእመኑላ ዘለው እዚኣ ድማ ተኻለይቲ ነጥብያ ሰራዊት ኤርትራ ኣብ መሬት ናይ ኢትዮጵያ ኣሎ ትብል ኩሉ ግዜ ንሻዕብያ ወይ ንኤርትራ ንምቕፃዕ ወይ እውን ፀለመ ንምግባር ክጥቀሙላ ዝኽእሉ ታክቲክ እያ እዚኣ መልሓስ እዚኣ ስራሓ ከይወደት ካላ ድማ እንታይ ዝብል ሓበሬታ ኢትዮጵያ ማውፅኦሞ ዘለዎ እዚ ኣዲስ ስታንዳርድ ዝበሃል ናይ ኢትዮጵያ ሚድያ እዩ ጌታቸው ረዳስ ፋክሽን accuses Debretsion led group coup plot against Tigray's interim government እንታይ ዝብል ዘሎ ናይ ጌታቸው ወገን ናይ ህወሓት ወይ እውን ጌታቸው ረዳ በቲ ናይ ዶክተር ደብረጽዮን ዝምራሕ ዘሎ ህወሓት ዕልዋ ክግበረሉ ከም ዝኽእል ግምት ከም ዘለዎ በተነቐትለት ገይሮም ኢሎም ሕጂ ድማ ዕልዋ ክግበረሉ ከም ዝኽእል ይገልጹ ኣለዉ ብኻልእ ዘራርባ ጌታቸው ረዳ በዛ ዝኸዶ ዘሎ ኣብቲ ትግራይ ንክቕፅል ዘለዎ ተኽእሎ ፀቢብ ምዃኑ ኢና ንርኢ ዘለና and again ግብፂ is playing a role ኣብዚ ግብፂ ኢዳ እንተለዋ ጌታቸው ረዳ ኣብቲ ቦታ ኮፍ ክብል ኣይኮነን ማለት እዩ ስለምንታይ ህወሓት ምስ ኣቢ ይባትኽ ከም ዘሎ ኢና ንርኢ ዘለና ኣቢ ድማ ንስኻትኩም ከም ፓርቲ ክቕበለኩም ኣይክእልኒ ህወሓት ጌታቸው ረዳ ድማ ንሱ ኣመሓዳሪ ኣይ ፓርቲ ኣይ ዝኾነ ስልጣን የብልኩምን ኣብ ኢትዮጵያ ኣብ ትግራይ ኢልዎም ዘሎ ህወሓት በዚ ሕጂ ዘሎ ኣካይዳ ማለት እዩ እቶም ህወሓት ከስቑ ኢሎም እዮም ክሞቱ ከይተቃለሱ ድዮም ክሞቱ እንታይ መፃዮም ክኸውን ወይ እንታይ ግዳይ ክኾኑ ይኽእሉ ስለዚ ንኣቢ ኣሕመድ ከምኡ ድማ ንጌታቸው ረዳ ክዓልዎ ከም ዝኽእሉ እዩ ዝንገር ዘሎ ስለዚ እዚ ክሲ እዚ እንተስ ኣብ ጭቡጥ ሓበሬታ ኮይኑ እንተስ ነቶም በዓል ደብረጽዮን ንምፅንፃል ክጥቀምሉ ዝኽእሉ ታክቲክ ኮይኑ ዊ ዶንት ኖው ምስ ግዜ ኢና ክንሪኦ ኩሉ እዚ ተደማሚሩ ግን ናብ ኤርትራ ገጾም እዮም ዝወስድዎ ዘለዉ እስከ ቅድሚ ናብቲ ብወገን ሻዕብያ ዝግበር ዘሎ እዛ ዘረባ እዚኣ ቀደም ፅቡቅ ገይሩ ኣረዲዎም ነይሩ ሓደ ሰብ ዝርድኦም ዳኣ ስለ ዘይኮኑ እምበር ኣረዲዎም ነይሩ ይስምዑ ወስከብዚ ንእሽተይ ከላኸኒና ክትውሕጣ ነቲ ሓቂ ክትቅበሎ ፅቡቅ እዩ 91 ተተቐቢሎ ተዝቕበሎ ነይሮም ፅቡቅ እዩ ነይሩ ኢትዮጵያ ተሳዒራ ሓይሊ ኣየር ተሳዒሩ ሓይሊ ባሕሪ ተሳዒሩ ሰራዊት ከዓ ተሳዒሩ ኤርትራ እኮ ሕቡራት መንግስታት ኣይክድትን security and sovereignty. Eritrea's relationship with Ethiopia has been one of jealousy and rivalry. Eritrea controls the Assab port, a strategically vital asset that once belonged to Ethiopia. Eritrea has refused to develop the port, deliberately keeping it underutilized to hinder Ethiopia's access to the sea. But here's the truth. Eritrea knows the Assab port rightfully belongs to hinder Ethiopia. So, እዛ ዘረባ እዚኣ ኣብ ኤክስ ብሰፊሕ እዮም ዝዛረቡላ ዘሎ ዓሰብ ናትና ወደብ እዩ ስለዚ ኤርትራ ድማ ብሓይሊ ሒዛቶ ዘላ መሬት ናይ ኢትዮጵያ እዮም ዝብሉ ዘለዉ ተራ ሰባት እዮም ዝብልዎ ዘለዉ ክትብሉ ትኽእሉ ኢኹም ግን እዚኣ ሓሳብ እዚኣ ኣብ ዳርጋ መብዛሕትኦም ኢትዮጵያውያን ዘላ ሓሳብ እያ ስለዚ መንግስቲ ኤርትራ ብዝከኣሎ ነዛ ሕጂ ዘላ ኩነታት ክጥቀመላ ክኽእል ኣለዎ ኣነ ናተይ መረዳእታ ከምኡ እዩ እዚኦም ድሕሪ ተረጋጊኦም ጉዳዮም ድሕሪ ብሓደ ኮይኑ
ሽግር ከምፁ ምዃኖም ፍሉጥ እዩ ብፍላይ ኣቢ ኣብ ስልጣን ኣብ ዘለወሉ እቲ ሃገር ተተረጋጊያ ናተይ ኮንክሉዥን እዚ ናተይ መረዳእታ ድሕሪ ነዊሕ እዋን ነዚ ጉዳይ ኢትዮጵያ ምክትታለይ ኣቢ ኣሕመድ ኣብ ኢትዮጵያ ዘሎ ኩነታት ነታ ኢትዮጵያ ትበሃል ለትሸውዩ እታ ኢትዮጵያ ትበሃል ኣብዚ እዋን እዚ ዘለዋ ገፅ እንታይ ይመስል እሞ ክንሪኣ ካብ እናራኹ ነግረኩም ነዚኣ ኢትዮጵያ እዚኣ ኣቢ ኣሕመድ ሙሉእ እንተተቆፃፂርዋ እሞ ኣብ ኢዱ እንድሕሪ ኢትይዋ እሞ ሙሉእ ዝኾነ ምርግጋእ እንተፈጢረላ the next day ንኤርትራ ገፁ ክኸይድ ምዃኑ ርግፀኛ እየ the next day ዝብለኩም ዘሎ ግዜ ክቐትል ኣይኮነን ኣብ ሓንጎሉ ካብ ነዊሕ ናይ ንጉስ ሃይለ ስላሴ ታሪክ ተፈፅሞ ንጉስ ክኸውን እየ ንሃይለ ስላሴ ስለ ዝፈቱ ይኮነን ኤርትራ ወይ እውን ወደብ ናይ ኤርትራ እንድሕር ኣምፂአሉ ህዝቢ ኢትዮጵያ ንጉስ ክገብረኒ ዝብል እምነት ኣለዎ ንጉስ ንክኸውን ድማ ናይ ንጉስ ገዛ ሰሪሕ ኣሎ ቤተ መንግስቲ ናቱ ናይ ንጉስ እዩ ናይ ኢምፔሪያል ዝኾነ ናይ ኢምፓየር ዝመስል ወይ እውን ናይ ሓደ ኪንግ ዝኾነ ቤተ መንግስቲ ሃኒፁ ዘሎ ብሓገዝ ምክንያቱ ናቱ ሞዴል መን እዩ ናይ ኢማራት ንጉስ ናይ ኣቡዳቢ ዘሎ ቤተ መንግስቲ ዘሎ ንዑ ዝመስል ይሰርሕ ዘሎ ንጉስ ክኸውን ድማ ብኩሉ መንገዱ ብቃላቱን ገሊፁ ኣደይ ተመንያት ለይልዎም ኢትዮጵያ ነጊርዎም ሕልሚ ኣለዎ ኣምላኽሲ ንጉስ ክኸውን ይሰርሐኒ ኢልዎም ኣሎ ኦኬ ንጉስ ንክኸውን እዛ ዘላ ኢትዮጵያ ይተፍቅደሉን እያ ናይ ኤርትራ ወደብ ወሲዱ ንኤርትራ ቀይ ባሕር ናይ ኤርትራ ወይ እውን ንኤርትራ ጠቕሊሉ ድዩ ወደብ ናይ ኤርትራ ድዩ እንተወሲዱ ግን እንታይ ክኸውን እዩ እዚ ንጉስ ንክኸውን ክሕግዘ እዩ this is not a joke ገሊኦም ከምዚ ፕሮፓጋንዳ እዩ ገለመለ ዝብሉ ሰባት ክህልው ይኽእሉ እዮም የውሃት ጥራይ ዝብሎ ማለት ሲሪየስሊ ኢትዮጵያ ዝተረጋጋትሉ መዓልቲ መን ኢትዮጵያ ዝተቆፃፀረላ መዓልቲ ሰብ እዚ ኤርትራ እንተወሓደ ዓሰብ እንተደየለ ድማ ንኤርትራ ክተቕልል ክፅዕር ከም ዝኽእል ፍሉጥ እዩ ናይ ሆፕቲ መርሕነት ኣብ ኤርትራ ዘሎ ነዚ ኣይፈልጦን ይብልኒ ግን ስጉምቲ ክወስድ ዘሎ ክኽእል ኣሎ ውግእ ምጅማር ኣይኮነን ኢትዮጵያ ተዳኺማ ኣላ ሶ ኣላያንስ ክፈጥር ጭቡጥ ዝኾነ ዲልስ ክግበር ክኽእል ኣሎ ግብፂ ምስ ግብፂ ተረጋጊኻ ግብፂ ንኤርትራ ክትወስድ እያ ወይ እውን ክትጥቕልላ እያ ዝብል ፅንፅዋ እዩ እዚ ፈርጌት ኢት ከምኡ ኢሉ ዝግምት ኤርትራዊ የለን ግብፂ ግን ኢትዮጵያ ናይ ሓዋሩ ፀላኢቶም እያ እዚ ዲጋ ሓደ ገይሮሞ ዘለዉ ኢትዮጵያውያን 2-3 ክገብሩ እዮም ዝደልዩ ብካልእ ዘራርባ ኒል ክነቅፅ ከም ዝኽእል ፈልጡ እዮም ስለዚ ኢትዮጵያ ዓባይ ስጋት ስለ ዝኾነት ኤርትራ ድማ ኢትዮጵያውያን ብኣፎም ብሓሳቦም ዘይኮነ ብኣፎም ክነጥፋ ምዃንና ይብሉ ኣለዉ ስለዚ ነዚ ጉዳይ ተጠቒማ ኤርትራ ምስ ግብፂ ሓደ ዲፈንስ ዲል ክትገብር ኣለዋ ዲፈንስ ዲል ገይራ ድማ ነቲ ናይ ኢትዮጵያ ሓይሊ ብፍላይ ኣብ ዝተዳኺማትሉ ዘላ ክትጥቀመሉ ክትክእል ኣለዋ ዘድሊ ኣላያንስ ሕወሓት ፀላኢና እንድዩ ገለ ክትብል ትኽእል ኢኻ ኖ ንፀላኢኻ ፀላኢ ኩሉ ግዜ ፓርትነር ናትካ እዩ ኣብዚ መን ቀንዲ ፀላኢኻ ክትፈልጥ ኣለካ ሕወሓት ኣብዚ ሕጂ ዘሎ መልክዕ ብዝኾነ ይኹን መንገዲ ፀላኢኻ ክኸውን ኣይክእልን እዩ ተዳኺሙ ዘሎ ሓይሊ እዩ ንዑ ተጠቒምካ ነቲ ገበል ኮይኑ ክመፀካ ዝኽእል ኣብ ኣዲስ ኣበባ ዘሎ ግን ቼክ ክትገብር ኣለካ ባይ ዘ ወይ ሕወሓት ናብ ኣዲስ ኣበባ ክመለስ እውን ረብሓ የብሉን ኤርትራ ኤቭሪባዲ ኖውስ ዳት ሕወሓት ኣብ ኣዲስ ኣበባ ከይዱ እታ ናይ ቀደም ኢትዮጵያ ተሃኒፁ እሞ ሱሳይድ ንኤርትራ እውን እንታይ እዩ ግን እዛ ኢትዮጵያ ትበሃል ሓደ ሓያል ዝኾነ መንግስቲ ክህልዋ የብሉ ያ ርግእቲ ክትኮን የብላ ስለምንታይ ርቃት ናይ ኢትዮጵያ ስለ ዝፀላ ኣይኮንኩን ርጉእ ኢትዮጵያ ንኤርትራ ክወርር ዝደሊ ሃገር ጥራይ ስለ ዝኾነ ካብ ቀደም ኤርትራ ናፅነታ ዝኣወጀቱ ነቲ ኢትዮጵያ ፋሕ ብትን ኢትያ ኮይና ናፅነታ ኣምፅያ ኣብቲ ግዜ እቲ ግን ንሳቶም እዚ ኣይክሕደናን እዩ ዝበልዎ ሓይሊ ኣብ ኢትዮጵያ ኣቐሚጦሞ ደይዋን ክሳብ ተረጋጋ ነታ ስልጣን ሓግዙን ኣጆኹም ንስኹም ኢኹም ናተይ ሱፕሪዮርስ እናበለ ልክዕ ምስ ተረጋገ ድማ በልሕ ካራ ገይሩ ኣብ ሕቁኣ ነታ ሃገር ሃሪምዋ ማለት እዩ ከምኡ ንኣቢ ምስ ሓገዝዎ እዚኣቶም they have the history ምስ ተረጋግኡ ንኤርትራ ባክስታፕ ክገብርዋ ከም ዝኽእሉ ሕቁኣ ካራ ገይሮም ካርምዋ ከም ዝኽእሉ ታሪክ ናይ ኤርትራ ንዑ ጥራይ ዘነፅረልካ ስለዚ ኤርትራ ነቲ ዘለዎ ኣድቫንቴጅ ኣብ ዝዋን እዚ ተጠቒማ they have to play their cards very well ናተይ ሓገዝ ዘድልዮም ኣይኮኑን ኣብዚ ሓደ ሓበሬታ ወፂኡ እስከ ንስማዮ ድሕሪ ናብ ኤርትራ ንሰግር ኢና ከ2013 ዓ.ም እስከ ጥር 2016 ዓ.ም ባሉት ዓመታት 144 የድሮን ጥቃቶች እንደተፈጸሙ ማረጋገጡን ቢቢሲ ዘግቧል። የፖለቲካ ግጭቶችና ተቃውሞዎችን የሚመዘግበው አርምድ ኮንፍሊክት ሎኬሽን ኤንድ ኢቨንት ዳታ ወይም በምህጻረ ቃሉ አክሊል የተባለው ዓለም አቀፍ ተቋም በአማራ ክልል እስከ ጥር 2016 ዓ.ም ድረስ 49 የድሮን ጥቃቶች እንደተፈጸሙ መመዝገቡን in the Oromia region of an ethnic killing in Ethiopia that has claimed the lives of more than 200 people, one of the deadliest mass killings in the East African nation. Most of the dead are of the Amhara people, the country's second largest ethnic group. Officials said rebels targeted ethnic Amhara villagers in the داينا نسمى زلنا ምዕራባዊ ሚድያ ብዛዕባ ኢትዮጵያ ቀትለት ኣብ ልዕሊ ኣምሓራ ቀትለት ኣብ ልዕሊ ህዝቢ ኦሮሞ ከም ዝፍፅም ይፈልጥዮም መንግስቲ ኤርትራ ቀትለት ኣብ ልዕሊ ህዝቢ ኤርትራ ይፍፅም ዝብል ዜና የለን ፈርዲኹም ኣለኹም
قتلت اب لعلي تقاومتنا ኤርትራ ወይ ውን قتلت اب لعلي ገለመለ قتلت ፍጽም እዩ يأسر yes من كذا يأسر مسألات من كذا يأسر I mean this is a reality مسألات من ده يأسر يقتل ون زيوم ግን ይቀትል ለው እና ቀተለ ከሎ ኣብ ልዕሊ ኢትዮጵያ ዘለዎም ስእልን ኣብ ልዕሊ ኤርትራ ዘለዎም ስእልን ነንበይኒ ስለዚ ኢትዮጵያ ኤርትራ ዘይ ትገብራ ይገብሩን እዮም ኤርትራ ትገብሮ ኩሉ ይገብሩ እዮም ኦፖዚሽን ናቶም ባሻሓት ኣሲር ነይሩ ኣቢ ኣብ ግዜ ኩናት ናይ ትግራይ መዓት ኣሻሓት ኣሲር ነይሩ ሳብ ሕጂ እውን ይወፁ ኣለዉ ደማ ይወፁ ኩሎም ካኸሙ ገብሩ እዮም ኣቢ ህወሓት ኣብ ስልጣን ከሎ መዓት ኢትዮጵያውያን ኣብ እስር ቤት ይቱ ነይሩ መዓት ኣሻሓት ድሓርቲ ኣብ ምስ መፀ ኣሻሓት ካብ እስር ቤት ወፂኦም ነይሮም ኤርትራ ጥራይ ኣይኮነን ተኣስር Every government in the world does that. The national security NATO سقعد دفترة لكل ياسر ولا منكس أمريكا. National security NATO سقعد دفترة لكله. أبسجن يزت هو منكس إيرترا منكس أمريكا بيستفعل عليه من قدي كستات فتيرو أبصر بيت يزت هو. I mean WikiLeaks حلافن تاني يوم جرا منيرا مستير سلا دوسة حق زخانة زرباق مستير سلا دوسة هي وتمول عبلاش يوم منيرا مس قرابات فتير. سلازي نفس وكف منكس تاب عالمي قبري. ناتو نت استراتيجي ناتو نت كايدا ناتو حدغا نت هاجر حدغا يتواي زبل حبريتان سرحن سرح زرخبو ياسر قالوا تاغراج يقتلون كم حسم يقتلوا يسنصلون قدم له سلازي اتزبل وزلو ابي احمد اب وشت هاجرو بزح انوت يفصمالو بزح قتلات يفصمالو ግን አንጻሩ ዝብሎ ዘረባን አንጻር ኤርትራ ዝብሎ ዘረባን ነንበይኒ እዚ ድማ ሓደ ካብቲ ኣብ ልዕሊ ኤርትራ ዘለዎም ፖሊሲ ክርዳና ዘለዎም نيشتك كالا قداس حبريت أخبركم يا جزانا جنرال سبحان نسمعها. مرأتها ودي ترحيله. كم زي حجين سمع دلنا ناي سودان أبو حبرات من قصار كيدلو بيتو تطلع زاروا له إرترا هم يلا. وتهدر ترى في إرترا ناس أو واحد. مود أتى تدري تونكم رفرندوم قرود يتولي كاغو فوي. كم زي غير كان قرن أفريقيا ناتو سحبت معكل ناتو سنتر أوف جرافيتي أبي إرترا مسنت ساكيا. نو زجاجايو خونا ينورون كمتسا ينورون إثيوبيا جينا حيال هذا لا فتنوا حيال طغينا تفتينا ذا إثيوبيا جا حيال مخانان دي مخانان مودة تخاز نريد دلنا مودة تابع العراق قبلوا أبيخي ناس الناس إرترا تقبلوا فرقي مودة تخاز بعد شو قامشي هجا أنا زي حد شكونا تعدلوا كيف توي تسرح جزاء قد خاطر سني حكوا 50 جزازي سألك هتقبلوا ناس جزازي أقدر تقبلوا تقبلوا كتو فرصو مسفتن كان موت ماكينها فحفح مسوله إذا جزاز زيت كفت خوين خم دلوا يصنع كتو فرصو تفتن قدامه ورا كلا ورا ساسا ورا جاء عسر تحمس جاء عسر سلسة ما يكون تواص ما يقل سقط ما يقل كل زي مسرح عبي تجزاء تطويل له أين كاس عسل كم تعد لا تأخذ قصله دعرة ولا تجزانا غير سرحني حد يكون ناتنا سرحي بعدنا نقولي حجزنا ثمدلنا أدلنا بعدنا نقول جزانا خليك هم نقولون نوح عمل تمكرنا لنا مولوا الجزاز دقلل نهاجرك خسوا كلا قدمك هتفسس دغبري هاجرك هتقولون جزا 5 ساعتها كم انت اجركم وسدوا جزا عديكم تطبقهم جزا عديكم سابقا ساقوح وتقوموا له سالون ابزخون شقاق ابزخون مبال صدمك نسي جزا خطوم سيصغمبر نسي صغمك حجز كابكال ادليك علم ግን ላግጫይ በሆም ይደሐስ ተላላኪዎች ነፃ አይወጣም ላኪው እጁ መስመር ነው እጁ መስመር ደግሞ በየስለ አሰብን መውሰድ ነው አደገ ነገራቸው አሰብን ካላስመለስን በስተቀር ኢትዮጵያ አንድም ቀን የሰላም እንቅልፍ አትተኛም ረፍት አይኖራትም አሰብን ለማስመለስ በመናረገው ጥረት የምንከፍለው ዋጋ ይሄ አሁን የተጀመረው በወያኔ በሸኔ በፋኖ በሸባብ በኢሳ በኩል እየከፈለው ካለው ዋጋ አንፃር طيب لا سمعوا عسب تدي مليسنا عب واقع كخفلنا إن عسب كن مملاس كن خفلنا نخل واقع دما كابزي ني أوروموديو نعم حراديو نتجرايديو نخال نخنسعر دوزلنا زول واقع أي بزعني بري قال لهم هجي بروباغندا يزغت بلو تقول لهم نو دي بروباغندا يكون زيد بالتعمي دينجروس رباي تايز من زلو نيتوبيا كن واقع نعسب كن ملس خوينا ربحنا إثيوبيا اللي دي شوتو زلو كلنا بعد خوينا نعو كن ملس واقع زغفلنا نتاوشتنا زلو صقم نمفتح كحجزنا يخل يزبل زلو እዚ ከዓ ቅድሚ ሕጂ ቀደም ተዘሪብሉ ነይሩ እዩ ኣብዚ ምናልባት ኣብ ካልእ ግዜ ከም ሓሲበ ነይረ ግን ኣወል ስዕድ ተዛሪብላ ነይሩ እዩ ግን እስከ ንእሽተይ ካብ ኣወል ስዕድ ክንሰምዓ እዚኣ ዘረባ እዚኣ ቅድሚ ሕጂ እውን ተባሂላ ነይራ ክንሰምዓ ክንክእል ኣለና ግን መዘከርታ ስለ ዝኾነ
ሽፋን እንተረኸበ ዝብልዮም ክልተ ህዝቢ ኢትዮጵያ ንምድንጋሩ ከምቲ ማኪያቬሊ ዝበሎ ወይ ተእምኖ ምዃን እንተኣቢድ ሕልሚ አንሳፊፍካ ተፈጢሩ ዘሎ ቢልካ ድማ ንህዝቢ ኢትዮጵያ ኣብዘይ ኣቓልቦ ምርካብ ሚኒስትር ኢትዮጵያ ዶክተር አብይ አሕመድ ዝወፀ መግለፂ ካብ እዝኒ ነፍሲ ወከፍ ዜጋ ዓለም ኣቓልቦ ምርካብ ኮይኑ ብኡ ቢልካ ድማ ንህዝቢ ኢትዮጵያ ኣብዘይ ተጨበጠ ሕልሚ አንሳፊፍካ ተፈጢሩ ዘሎ ድኽመት መሪሕነት ብልጽግና ሽፋን እንተረኸበ ዝብሉ እዮም ክልተ ህዝቢ ኢትዮጵያ ንምድንጋሩ ከምቲ ማኪያቬሊ ዝበሎ ወይ ተእምኖ ምዃን እንተ ሓደ መስፍን ኣብ ጎድኑ ሰመምትን ሓነቕትን ከሰልፍ ኣለዎ ብዝብል ፍልስፍናኡ ዝፍለጥ ኣብ 1469-1527 ዝነበረ ኢጣልያዊ ኒኮሎ ማኪያቬሊ ኣብ ሓንቲ ካብ ኩሉ መስመራቱ እንታይ ይብል ድልውነት ንኹናት ንቐጻልነት ስልጣን መስፍን ኣገዳሲ ረቑሕ ስለ ዝኾነ ሓደ መስፍን ኣብ ግዜ ሰላም ኮነ ኹናት ኩሉ ግዜ ንኹናት ድሉው ክኸውን ኣለዎ ሓደስቲ መሳፍንቲ ይብል ንሱ እዚኣ ተስሐቐንያ ሓደስቲ መሳፍንቲ ኣብ ድግስግስ ስልጣን ስለ ዝሕዙ ስልጣኖም ንምውሓስ ክፉእ ተግባር ክፍጽሙ ግድን እዩ ይብል ጠቅላይ ሚኒስትር ኣብ ስልጣን ካብ ዝመጽእ ድማ ሓደ ምስ ሰራዊት ናጽነት ኦሮሞ ዘካየዶን ዘይተወደአን ኩናት ክልተ አንጻር ማለሊት ዘካየዶን ብውዕል ፕሪቶሪያ ዝብል ቀልዲ ተንጠልጢሉ ዘሎን ሰለስተ መስምልሻታት ፋኖ ኣብ ሚያዝያ ተወሊዑ ጌና ዝቕጽል ዘሎን ኩናት ምትኹታኹ ምስ ኤርትራን ይርከቦም برخان من كعن سفيرهم كم دك زارتي مستدسقا مستقومقوم كاسعرت شعبيا وصالنا بقصبت شعبيا نقل عالي فحسوا بقرصات يحمسوا بجنكات يقبوا بوطرات كابتقاقيل كخبرت تلمين كاساب لمنات بصح ناب كنور دينا برت كم تناشت قلتم يسرمان شطراي سرؤم كفتحوا حراي بحق منقستي زقبركم مرجع جيغا سلازغوني بحق تبكايو حراي براتكم كتورديوهم حراي يدكم كتبويهم حراي الزغوينو عجاذا جاندا نايد الدبيت وراي أبيلو زقلي تحزوني تقراي تسعر تقراي واي انتاي رخيبهم اتا تاي رخيبهم إدوم كبو براتهم كركبوس بعلو من بيبهم آيس نجيرهم ما منيرهم يوم زي تنجيرون يريو حجون تزقبر وزلو فخرة كابوز في اللي يكونه يعني سنون مكنياتهم إيرتران عصبين لما اسملس من نستور مجا يعني لجزينه أنت جزيك نفلتو زلنا أبي أحمد تزعبي تسألي كوافرو زغل أبدن بي تقاومنا إيرترا كون كم زغل كنفلت لنا اسكازي نسمعيا ناي مودة فيديو ناتياول ወይ በገዛእቲ ናይ ደርጊ ይኹን ሃይለ ስላሴ መንነት እንዴት ፍለጥ አነበራ ብሔራት ናይ ሃገርና ቀዳምነት ይብእ ሰርሕ ዘሎ መንግስቲ ሎሚ ዲጋ ምስራሕ ዲዩ ትምህርቲ ብዓቕሙ ዋላ ካብ ዓጌፋ ገይሩ መሰረታዊ ፍልጠት ቀስሙ ኣብ ቋማ ኣድራሻ ክረኽቦ ኣብ ምግባር ፍትሒ ክረኽቡ ናይ ፍትሒ ትካላት ወይ ናይ ሕክምና ናይ ጥዕና ትካላት ኣብ ምግባር ብዙሕ ትሪኦ ነገራት ኣሎ እጂ እዚ ሽግራት እዚ ሕቶ ከልዕል ተኮይኑ ሕብረተሰብ ካብ ሕብረተሰብ ይዝነቅል የለን እዚ እንደሕደየ ኣሎ ኮይኑ ካበይ ይመጽ ዝወዳደባ እዚ ስለምንታይ ይመጽእ ብድሕሪት ገለለ ሓይሊ ማለት እዩ ሃገሩ ተልዩ ይብልና እንትተሰደ ብእግሩ ተፈደ ሃገር አላትና ይዋሕር ጊዜ ክንራኸብ ኢና ናይ ሰሆ ምንቅስቃስ ኢሉ ትግራይ ተፈጢሩ ናይ ዓፋር ምንቅስቃስ ኢሉ ተፈጢሩ تراخبوا ريكم كلهم تمدوا كل جزء هو حجي من يدعوكم طابيس بعلن الرخبان عندنا حوحاتي زي ما اكلوا كله ولاتي كجوباء الدراج جميرو باجيتو لما له كله يقبر بزح جزء تتقاط عزب لك هذا اللخي تن بهراوي عند بهلا ودبات بامثالنا حوحاتي تفديرا ስለዚህ ናተን አጀንዳ ይብለን ኤርትራው አጀንዳ ይኮነ ኣብ ኤርትራስ ብሄር ስለዘሎ ጥራይሲ በዚ ናይ ብሄር ጌርና ተቃልስናስ نزمن እዚያን ክልተ ናይ መወዳእታ አርቲክልስ ገይረ ባንክ ውዴ ምክንያቱ ብዙ ሓበሬታ እንዲ ዘሎ ግን ንኩሉ ክንሪኦ ኣይንኽእልና ግዜ ይብልናን መጀመርያ እዚኣ ኢትዮጵያውያን ባዕሎም ሸር ዝገብርዋ ዘለዉ እዮም ግብፂ ብኩሉም ብሱዳን ብኤርትራ ብጅቡቲ ብሶማልያ መፅያ
360 ሰርክል ክትገብሮም ቀሪባ ከም ዘላ ምስ ሱዳን እውን ናይ ዲፈንስ ዲል ከም ዘለዎም ይዝንገር ስለዚ ናይ ግብፂ ኩነታት በዓሎም ብዝፈጠርዎ ዓንዳር ኣካይዳ ኣብ ሽግራት እዮም ከም ዘለዉ እዮም ዝነግሩ ዘለዉ ህዝቢ ኤርትራ ግን ካብ ኤርትራ ዝወፁ ዘሎ ሓበሬታ ነዚ ዝመስል ዶክተር ፍቅሪ የሱስ ቀጻሊ ፖስት ዝገብራ ቤክስ ብጣዕሚ እየ ዝከታተሎ ኣነ ሓደ ካብቲ ተስፋ ዝበኒ ናይ መጻኢ ኣገዳሲ መርሕነት ናይ ኤርትራ ምዃኑ ዝረአየኒ ስለዚ ኣብ ኤርትራ እናዞረ ናይቲ ህዝቢ ኣነባብራ ኩነታት ክራማት ዘሎ ትስፉ መጻኢ ናይቲ ህዝቢ ከምዚ ካብ ኤርትራ ዝወፅእ በለጭለጭ ዝብል ናይ ጎደና ሓርነት ስእልታት ኣይኮኑን ዘውፅኡ ናይ ኤርትራ እቶም ኣብ ሚድያ ክነጥፉ ዝኽእሉ ኣይሆን ብዙሓት እንተዝኾኑ ውሕዳት እዮም ግን ኣብቲ ዝመፅሉ ግዜ ከምዚ ዓይነት ስእልታት ናይ ዓዲ እዮም ዘውፅኡ ነዚ ክንርኢ ከለና ድማ ኤርትራ እቶም ኣብ ኤርትራ ዘለዉ እቲ ኢንተርነት ሚድያ ፕሮፓጋንዳ ክገብርሉ ዝደልዩ ምናልባት ፕሮፓጋንዳ ጌጋ ቃሊ ግን ናይ ኤርትራ ምዕባለ እዮም ዝነግሩና ዘለዉ ናይ ኤርትራ ግስጋሴ ህዝቢ ኤርትራ ከመይ ይነብር ከም ዘሎ ናበይ ገፁ መንግስቲ ኤርትራ ንኩናትን ወረብ ኩናትን ዝጉስጉስ የብሉን ካብ ውሽጢ ዓዲ ኣብ ደገ ዘለዩ ወታደራዊ ሓይሊ ገለ ዝገብር እምበር ኣብ ውሽጢ ዓዲ ዘለዉ ናይ ልምዓት ናይ ዕቤት ናይ ቁጠባ ናይ ስራሕ እዮም ዘርእዩና ዘሎ ኤርትራ ኣተኩራ ኣበይ ከም ዘሎ ይነግሩ ኣለዉ ሚድያ ናይ ኤርትራ ኣብ ምዕባለን ኣብ ህንፀት ሃገርን እያተኪሩ ዘሎ እዚኣ ጥራይና ክንሕዝ ኣለና ፀላእትና ግን ለይትን መዓልትን ናይ ልምዓት ዘይኮነ ናይ ኩናትን ናይ ፕሮፓጋንዳ ካልእን እዮም ዝሰርሑ ዘለዉ ስለዚ ሓደ ካብቲ ፋንኮ ዲጋ ዝበሃል እዚ እውን ኣብ ጋሽ ባርካ ዝነበረ እዩ ብኣካል እውን ዝፈልጦ ዝነበርኩ ኣነ ሰርቪስ ኣብቲ ከባቢ ስለ ዝነበርኩ ነዚ ከምዚ ዓይነት ስእልታት ከውፅእ ከሎ ድማ ካብ ልበይ ደስ ይብለኒ ኤርትራ ድማ ቀዳምነት ናታ እንታይ ምዃኑ በዚ ስእሊ እውን ይነግሩና ኣለዉ እየ ክብለኩም ዝደሊ ስለዚ እወ እቲ ናይ ኩናት ፕሮፓጋንዳን ጎስጓስን ይቕፅል ኣሎ ንሕና ግን ኣብኡ ክንእሰር የብልናን ክንፈልጦ ኣለና ከነስተውዕል ክንክል ኣለና ኣተኩሮ ናይቲ ሃገር ግን ኣብ ልምዓት እዩ ዘሎ ከም ትወትሩ ዝብልዎ በታሓንቲ ኢድ ብረት በታሓንቲ ድማ ኣፍራዛን ብረትን በብሓንቲ ኢድ ካሒዝካዩ ዘሎ እቲ ኩነታት እዚ ድማ እዩ ንሕና ኣብ ጎኑ ተሰሊፍና እወ ኣብ ናይ ኩናት መሓለኻ ቲናፀጠ ክንእሰር የብልናን ስምዕታትና ክትንክፍ ዝኽእል ይዛረቡ ኣለዉ ግን እቲ ዘሎ ኩነታት ክንርድኦ ኣለና ሓንጎልና ክሰርቀና የብሉን ናብቲ ልምዓት እዩ ኣተኪሩ ዘሎ እቲ ሃገር ንሕና ድማ ናብኡ ገፅና ክንሓስብ ኣለና ናይ ሎም ሃረስታብ ዝኽዴ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ኮሜንት ናትኩም ሪቶ ናትኩም ኣብ ኮሜንት ፀሓፉ ኣፍኮርስ ኣብ ሚድያ ዘሎ ፀገማት ኩልኩም ትፈልጥዎ ዘለኹም እዮም ናይ ሎም ሃረስታብ ዝኽዴ ብዛ ጥዕምቲ ደርፊ ድማ ክከትፈኩም እየ ኣነንቴልካ ሎሚ ማዓስ ኮይኑ ዋሳ ተፋሊምካ እንዲኻ ብብረት መፍራሳ ስዒርካ እዮም ዲኻ ብውሽጢ እንብደገ ሓቅናት ክዓቢ ኣነ በታ ሓቂ ኣንታ ሓደ ልቢ ኩሉናት ክዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመንበሳ ጎይታ ገዲ ኣንታ ጎይታ ፍናን ኣነ እንቴልካ ሳይኮነን ምትዕናን ዘንጊ ፍትሒ ዘቕናዓካ ካብ ምቕናን ኣነ የበል ኣንታ ንእኸሳስና ጎይታ ገዲ ኣንታ ጎይታ ፍናን ኣነ እንቴልካ ሳይኮነን ምትዕናን ዘንጊ ፍትሒ ዘቕናዓካ ካብ ምቕናን ኣነ የበል ኣንታ ንእኸሳስና ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመንበሳ